ኣብ ማእከል ጉባኤ ሽሙ ክባርኾ፣ ውድስ ምስጋና ውዳሴ ኣምልኾ። ሃሌሉያ። ገጹ ኣትየ ክውድስ መቕደሱ ምስጋና ሒዘ። ብርሃን ሰማይ ቶሮንቶ፣ ኣብ ከባቢ ቶሮንቶ ዘለኹም ኩልኹም ቅዱሳን ህዝቢ ኣምላኽ፣ ብጎይታናን መድሓኒናን ኢየሱስ ክርስቶስ ስም ሰላም ክብለኩም እፈቱ። እግዚኣብሔር ኣምላኽ ኣብዚ ጽንኩር ዝኾነ ግዜ፣ ሕጂ እውን መገድታቱ ብዘገርም መገዲ ንህዝቡ እንዳሓለወ፣ ብዝተፈላለየ መገዲ ናብ ህላውነቱ፣ ናብ ሕብረቱን የጽንዓና ስለ ዘሎ ከመስግኖ ይፈቱ። ስለዚ ኩላኹም ኣቦታት፣ ኣዴታት፣ ዓበይትን ንኣሽቱን፣ መንእሰያትን ህጻናትን ክሳብ ሕጂ ዘይተራኸብና ብሰንኪ ዘሎ ኩነታት ብሽም ጎይታና የሱስ ክርስቶስ ደጊመ ሰላም ክብለኩም ይፈቱ። እግዚኣብሔር ኣምላኽና ሎሚ እውን ብቓሉ ገይሩ ክምህረና፣ ከበርትዓናን ከጸናንዓናን ፈትዩ ኣሎ። ስለዚ ክብርን ምስጋናን ኣምልኾን ስግደትን ኩሉ ብጎይታናን መድሓኒናን ኢየሱስ ክርስቶስ ንዕኡ ይኹኖ። እምበኣር እግዚኣብሔር ሎም መዓልቲ እውን ንዓና ዝኸውን ቃል ኣለዎ። ኣብ ዘመናት ኩሉ እግዚኣብሔር ንኹሉ ወለዶታትን ትውልዳትን ዝኸውን መልእኽትታት ኣለዎ። እንሆ ሎም መዓልቲ ኸኣ እግዚኣብሔር ኣምላኽ ብቓሉ ገይሩ ክምህረና ስለ ዝፈተወ ብርኽቲ መዓልቲ ምዃና በዚ ንርዳእ። ኣብ ሕብረቱ ክሳብ ሕጂ ምህላውና፣ ኩነታት ብዘየገድስ እግዚኣብሔር ኣሳጊርና ኣብዚ ስለ ዘብጽሓና፣ ሕጂ እውን ምስጋናን ኣምልኾን ንእግዚኣብሔር ኣምላኽ ይኹን ይብል። ሽመይ ዘይትፈልጡኒ እንተ ደኣ ኾንኩም ኣጋጣሚ ተሸመ እበሃል፣ ኣባል ቤተ ክርስቲያን ብርሃን ሰማይ እየ። እዚ ቃል ዘመሓላልፎ ዘለኹ ዝተዋህበኒ ዕድል እውን ብስልጣን ቤተ ክርስቲያን ብርሃን ሰማይ ምዃኑ ከረጋግጽ ንእግረ መገደይ ይፈቱ። ስለዚ እግዚኣብሔር ሎም መዓልቲ እውን ክምህረና እዩ ካብ ቃሉ። ስለዚ ካብ ቃል እግዚኣብሔር ከንብብ እየ እሞ ብኡ ጌርና ካብኡ ክንመሃር ኢና። ኩላትና መጽሓፍ ቅዱስና ካብ መጽሓፍ መልእኽቲ ወንጌል ማቴዎስ ክንርኢ ኢና። ኩላትና ናብ መጽሓፍ ወንጌል ማቴዎስ ክንርኢ ኢና እሞ ኣብኡ ኣቢሉ እግዚኣብሔር ንሎም መዓልቲ ዘዳለዎ ምግቢ ኣለዎ። መጀመርያ ነቲ ቃል ከንብቦ እየ፣ ጸሎት ኣይረሳዕኹን፣ ድሕሪኡ ክንጽሊ ኢና። ብሽም ጎይታናን መድሓኒናን ከንብቦ እየ። ኩላትኩም ዘይተዳለኹም መጽሓፍ ማቴዎስ፣ ወንጌል ማቴዎስ ምዕራፍ 6 ካብ ቁጽሪ 9 ክንርኢ ኢና ኣሕዋተይ። እግዚኣብሔር ክምህረና እዩ። ንዓና ዝኸውን ቃል ኣለዎ እግዚኣብሔር ጎይታ ሰራዊት። ስለዚ ኣውጺና እንተ ደኣ ኮይና ኩላትና ወንጌል ማቴዎስ ምዕራፍ 6 ቁጽሪ 9 ካብኡ ጀሚረ ከንብብ እየ። ኩላህና እንፈልጦ ጸሎት ጎይታና የሱስ ክርስቶስ እዩ። ስለዚ ከንብቦ እየ። ሓቢርና ኣተኲርና ብህድኣት ንቃል እግዚኣብሔር ከም ቃል እግዚኣብሔር ኣኽቢርና ህድእ ኢልና ኣብ ቤተ ክርስቲያን ከም ዘለና፣ ኣብ ሕብረት ከም ዘለና ብምርዳእ፣ ኣብ ሕብረት መንፈስ ቅዱስ ከም ዘለና ብምርዳእ ብህድኣት ነንብቦ። ቃለይ ኣይኮነን፣ እዚ ቃል እግዚኣብሔር እዩ። ስለዚ ሚዛን ንሃቦ። በቲ ሚዛን ዝሃብናዮ መጠን እግዚኣብሔር ብመንፈሱ ክሕግዘናን ክረድኣልናን ከብርሃልናን እዩ። ሓድሽ ስውርን ዝኾነ ነገር እግዚኣብሔር ኣምላኽ ካብ ቃሉ ክምህረና እዩ። ብሽም ጎይታና የሱስ ክርስቶስ ከንብቦ እየ። ወንጌል ማቴዎስ ምዕራፍ 6 ቁጽሪ 9። ንስኻትኩምሲ ከምዚ ኢልኩም ደኣ ጸልዩ፣ ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ዝበደሉና ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ንጸሊ። እግዚኣብሔር ኣምላኽ ብቓሉ ክምህረና ክንጽሊ ኢና። ቅዱስን ህያውን ዝኾንካ እግዚኣብሔር ኣምላኽ ጎይታ ሰራዊት፣ ብወድኻ ብኢየሱስ ክርስቶስ ስም፣ ስለዚ ንሎም መዓልቲ ዝሰራዕኸልና መኣዲ እግዚኣብሔር ኣቦ ነመስግነካ ኣለና። ኣብ ጽንኩርን ክፉእን ዝኾነ ግዜ እግዚኣብሔር ኣቦ፣ ከምቲ ቃልካ ዝብሎ፣ ኣብ ቅድሚ ጸላእተይ መኣዲ ሰራዕካለይ ተባሂሉ ከም ዝተጻሕፈ፣ እንሆ ኣብ ቅድሚ እዚ ኩነታት እዚ ኣብ ገገዛና ከለና፣ እኳ ደኣ ብምቹእ ኩነታት ኣብ ገዛና ኮይንና ቃልካ ክንመሃር እግዚኣብሔር ኣቦ ስለ ዝፈተኻ ነመስግነካ ኣለና። እዚ ቃልካ እግዚኣብሔር ኣቦ ብመንፈስካ ክትገልጸልናን ክትምህረናን ምስትውዓል ክትበናን ከኣ ብሽም የሱስ ክርስቶስ ይጽሊ ኣለኹ። ቃልካ ከምዚ ይብል፣ ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም፣ ሰላም ደቅኺ ከኣ ክበዝሕ እዩ ዝብል ኣሎ እሞ፣ ካባኻ ሰላምና ምእንታን ክበዝሕ፣ ኣብ ዝኾነ ይኹን ሃዋሁ ሰላም ህዝቢ ዝበዝሕ ካባኻ ምስ እንምሃር፣ ካብ ኩነታት ዘይኮነ፣ ካብ ዜና ዘይኮነስ፣ ካብ በለካ ለኽዓካ ዘይኮነስ፣ ህዝብኻ ካብ ቃልካ፣ ካባኻ፣ ብቓልካ፣ ብመንፈስካ ምስ ዝምሃር እዩ እግዚኣብሔር ሰላሙ ዝበዝሕ እሞ፣ ሰላምና መታን ክበዝሕ ብሽም ኢየሱስ ክርስቶስ ክትምህረና ንጽሊ ኣለና። እግዚኣብሔር ኣቦ ክትምህረናን ክትዛረበናን ሕሹኽ ክትብለናን ብዝረኣዳኣና መገዲ ክትዛረበናን የዒንቲ ልቦናና ክትከፍት፣ የእዛንና ክትከፍት፣ መንፈሳዊ ዒንትና ክትከፍት ብሽም የሱስ ንጽሊ ኣለና። እግዚኣብሔር ኣቦ ብየሱስ ክርስቶስ ክትምህረና ኩሉ ግዜ ስለ ዝፈተኻ ንባርኸካ ነመስግነካን ኣለና። ጸሎትና ኣባኻ ክብጻሕን እግዚኣብሔር ኣቦ ንስኻ ኸኣ ክትምልሰልናን ክትምህረናን ስለ ዝፈተኻ ንሕና ኸኣ መጎስ ስለ ዝረኸብና ብሽም እቲ ተፍቅሮ ወድኻ የሱስ ክርስቶስ ነመስግነካን ንባርኸካን ኣለና። ኣሜን። ሃሌሉያ። ክቡራት ህዝቢ ኣምላኽ ብሽም ጎይታና የሱስ ክርስቶስ ደጊመ ሰላም እብለኩም። እዚ ዘንበብክዎ መጽሓፍ ወንጌል ማቴዎስ ምዕራፍ 6፣ 9 ብዝሓለፈ ሰንበት እውን ፓስተር ቴዲ ኣልዕል ኣቢልዎ ነይሩ እዩ። ቅድሚ ሰለስተ ሰሙን ይኸውን እዚ ግዜያት ነዚ ነገር እዚ መልእኽቲ ቃል እግዚኣብሔር ከካፍል ምስ ተሓተትኩ ብቤተ ክርስቲያን እግዚኣብሔር ካብቲ ዘንበብክዎ ዝተምሃርክዎ ነገር ስለ ዝምህረካ እግዚኣብሔር ኩሉ ግዜ ቃል እግዚኣብሔር ምንባብ ሰናይ እዩ። እንታይ እየ ክብል ኢልካ ክትጭነቕ ከለኻ ሓሳብ ካብ ቃሉ እዩ ዝህበካ። እግዚኣብሔር ካብ ቃሉ ወጻኢ ነገር ስለ ዘይምሃር። ስለዚ ነዚ መጽሓፍ እዚ፣ ነዚ ኣርእስቲ እዚ ጸሎት ጎይታና የሱስ ክርስቶስ፣ እዚ ዓብዪ ጸሎት ምስ ሓሰብክዎ ፓስተር ቴድሮስ ምስ ተልዓሎ ሰንቢደ ንግዚኡ። ዋ፣ እታ ናተይ ትምህርቲ ወሲድዋ ኢለ ሰንቢደ። ግናኸ ናይ እግዚኣብሔር ነገር ዝገርም እዩ። እግዚኣብሔር ክምስገን ከም ዘለዎ ብኡ መልክዕ ፓስተር ቴድሮስ ክምህረና ከሎ እግዚኣብሔር ከኣ ንዓይ ብኻልእ መንገዲ ነዚ ነገር እዚ ክምህሮ ከም ዘለኒ ወይ ቃል ክመሓላለፍ ከም ዘለኒ ንዓይን ንቤተይን ንዓኻትኩም እውን ከመሓላልፍ ከም ዘለኒ ኣብ ልበይ ኣተሓሳሲብዎ ማለት እዩ ካብ ቃሉ። ስለዚ ተኳዒቱ ዘይውዳእ ትምህርቲ ኣለዎ እግዚኣብሔር ሕጂ እውን ኣብዚ ዘሴም ዝኾነ ቃል። ስለዚ ካብዚአን እንምሃሮ ኣርእስትና ምናልባት እንታይ ኢለ ኣለኹ? ህልውና ኣምላኽን መንግስቱን ዝብል እዩ። ህልውና ኣምላኽን መንግስቱን። እምበኣር ካብታ ምዕራፍ ዘንበብናያ ቁጽሪ 9 እንሪኦ ሓሳብ እንተ ደኣ ኮይኑ ቀዳሞት ዘለዋ ከንብብ እየ። ቁጽሪ 9ን ቁጽሪ 10ን ድሕሪ ኸኣ ኣብ መወዳእታ ዘላ ምዕራፍ 13 ከንብብ እየ። ቁጽሪ 13 ማለት እየ። ንስኻትኩምሲ ከምዚ ኢልኩም ደኣ ጸልዩ፣ ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ይብል። እዚኣ እያ እቲ ኣብዚ ሓሳብ እዚ ዝገርም እዩ። ኣብቲ መወዳእታ ኸኣ እንታይ ይብላ? ቁጽሪ 13 ካብ ክፉእ ኣድሕነና እምበር ናብ ፈተና ኣይተእትወና ምስ በለ እቲ ደልየ ዘለኹ ሓሳብ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን ኢሉ። ይገርም እዩ። ኣብዛ ጸሎት እዚኣ ብምሉኡ ታሪኽ ናይ እግዚኣብሔር ኣምላኽ ይኹን ህላውነት እግዚኣብሔር ኣምላኽ ይኹን ንሰብ ዘለዎ ኩሉ ሓሳባት ኣብዘን ቃላት እዚአን ተጠቐሊለን ንረኽበን። ካብ ኦሪት ዘፍጥረት ክሳዕ ዘጸኣት ዘሎ ክሳብ ራእይ ዘሎ ኩሉ ሓሳብ ኣብዘን ቃላት እዚአን ተኣሲረን ንረኽቦ። ዝገርም እዩ። ከመይ ኢሉ ኣብዘን እቲ ቁጽሪ እንተርኢናዮ ካብ ቁጽሪ 9 ክሳብ 13 ኣርባዕተ ቁጽርታት እየን ዘለዋ። ግናኸ ኣነ በቲ ዝተረዳኣኒ ብምሉኡ ናይ እግዚኣብሔር ሓሳብ፣ ናይ እግዚኣብሔር ነገር ዘበለ ኩሉ ንሰብ ዘለዎ፣ ንፍጥረቱ ዘለዎ፣ ንመላእኽቲ ዘለዎ፣ ዋላ ብዛዕባኡ ብዝምልከት ኣብዘን ሓፀርቲ ቃላት ከስፍረን ከሎ ገሪምኒ። ከመይ ኢለን ዘን ኣርባዕተ ቁጽርታት ሲ ንቡም ዘሎ ናይ እግዚኣብሔር ነገር ክሕዛ ክኢለን ኢለ ክሓስብ ከለኹ እቲ ምስጢር ኣበይ ኮይኑ ረኺበ መሲልኩም? እቲ ተዛራቢ እዩ። ጎይታና የሱስ ክርስቶስ ክዛረብ ከሎ ምልኣት ዘለዎ ነገር እዩ። ጎይታና የሱስ ክርስቶስ ኣይኮነን ዶ ኣብ ኣርባዕተ ቁጽርታት ሲ ብሓንቲ ቃል እኳ እንተ ዝዛረብ ምልኣት ዘለዎ ቃል፣ ሰማይን ምድርን ዘለዎ ቃል፣ ናይ እግዚኣብሔር ሓሳብ ብምሉእ ክገልጽ ዝኽእል፣ ኣብ ሓንቲ ቃል እውን ክገልጽ ከም ዝኽእል ተረዲኤ ማለት እዩ። ስለዚ ክንመሃር ኢና። ኣብዚ እንታይ እዩ ዝብለና ዘሎ? በዘን ናይ መጀመርያ ዝነገርኩም ኣብ ቁጽሪ 9ን 10ን ኣብታ መወዳእታ ቁጽሪ 13ን ዘላ እየ ኣተኪረ ክምህር ከካፍል ደልየ ዘለኹ። እምበኣር ህልውና ኣምላኽን መንግስቱን ዝብል ኢና ክንርኢ። ኣብዚ ሓሳብ እዚ ህልውና እግዚኣብሔርን መንግስቲ እግዚኣብሔርን ብዝብል ገይረ ከፋፊለ ርእየ ኣለኹ። እዚ ቃል እግዚኣብሔር ባዕሉ ዝመሃረኒ እምበር ካብ ዝኾነ ሶርስታት ዘምጻኽዎ ኣይኮነን። ክብሪ ንእግዚኣብሔር ኣምላኽ ይኹን። ካባይ ንላዕሊ እውን ዝገልጽዎ ሰባት ክህልዉ ከም ዝኽእሉ ይርዳእኒ። ኣነ ግን በቲ እግዚኣብሔር ኣምላኽ ዝሃበኒ መሰረት ከካፍል ፈትየ ኣለኹ። እምበኣር ህልውና እግዚኣብሔር ወይ ከዓ ፕሬዘንስ ኦፍ ጋድ፣ መንግስቲ እግዚኣብሔር ወይ ከዓ ኪንግደም ኦፍ ጋድ ዝብል ሓሳብ ኣብ ክልተ ጠርኒፈን ኣለኹ። ብዛዕባ ህልውና ኣምላኽን መንግስቱን ክንመሃር ምእንታን። ብኸመይ ኢና ጎይታና የሱስ ክርስቶስ ኣብዚ ክልተ ነገር ጠቒሱ፣ ዝጠቐሰ ኮይኑ ይርዳእኒ። ምስክርነትን መልእኽቲ ጎይታን ኣሎ ብዚ። ጎይታና የሱስ ክርስቶስ ዝምስክሮ ነገር ኣሎ ብዚኣን ትምህርትታት እዚኣተን። በቲ ሓደ ካልእ ወገን ከዓ ኩሉ ሰብ መልእኽቲ ከ ኣለዎ። እታ ቀዳመይቲ ምስክርነት ጎይታ ኩሉ ሰብ ህልውና እግዚኣብሔር ክፈልጥ እዩ። እንታይ እያ ትብል? ኣብ ሰማይ እትነብር ኣቦና ስምካ ይቀደስ ብምባሉ ጥራይ ኣብ ሰማይ ዝነብር እግዚኣብሔር ኣምላኽ ጎይታ ሰራዊት ከም ዘሎ ጎይታ የሱስ ይዛረብ ኣሎ፣ ይምስክር እዩ ዘሎ። ስለዚ ኢኻ ምስክርነትን መልእኽትን ኢለ ዘሎ። ጎይታና የሱስ ክርስቶስ ምስክርነት እዩ። እግዚኣብሔር ኣብ ዘመናት ኩሉ ብዘይ ምስክርነት ርእሱ ገዲፉ ኣይፈልጥን። ኣብ ዕብራውያን ቀዳማይ ምዕራፍ ቀዳማይ ቁጽሪ 1 ከምዚ ዝብል ኣሎ፣ ኣምላኽ ብዙሕ ሰዓን ብብዙሕ መገድን ቀደም ነቦታትና ብነቢያት ምስ ተዛረቦም ይብል። ብነቢያት ምስ ተዛረቦም ኣብዘን ዳሕሮት መዓልታት ንዓና በቲ ወራሲ ኩሉ ዝኾነ ዓለም ከኣ ብኡ ዝፈጠረ ወዱን ገይሩ ተዛረበና ይብል። ስለዚ እግዚኣብሔር ካብ ምዝራብ ዓዲ ኣይወዓለን ማለት እዩ። ቀደም ብነቢያት ገይሩ፣ ቀደም ንኣዳም እውን ከይተረፈ ይዛረቦ ከም ዝነበረ ኣብ ገነት ኤደን፣ ዋላ ወዲቑ ከሎ ሰብ እውን ኣዳም ኣበይ ኣለኻ፣ ሄዋን ኣበይ ኣለኹ ብምባል እግዚኣብሔር ይደልዮም ከም ዝነበረ እዩ ዘርእየካ። ስለዚ እግዚኣብሔር ከምዚ እግዚኣብሔር ኣይፍለጥን እዩ፣ ሕቡእ እዩ፣ ስውር እዩ ዝበሃል ነገር ከም ዘየለ ጎይታና የሱስ ክርስቶስ ይነግረና ኣሎ። እንታይ እዩ ዝብለና ዘሎ ጎይታ? ኣብ ሰማይ ዝነብር እግዚኣብሔር ከም ዘሎ፣ እዚ እግዚኣብሔር ከኣ ኣቦና ኢልኩም ክትጽውዕዎ ከም ትኽእሉ ይዛረበና ኣሎ። ስለዚ ህልውና እግዚኣብሔር ሪቪል ይገብር ኣሎ፣ ይገልጽ ኣሎ። ኣምላኽ ከም ዘሎ፣ ኣብ ሰማይ ዝነብር ኣምላኽ ከም ዘሎ ጎይታና የሱስ ክርስቶስ ንፍጥረት ክፈልጡ ደልዩ ኣሎ። እግዚኣብሔር ቅድሚ ብቃሉ ገይሩ ይዛረብ፣ ሕጂ ድማ ኣብዚ ዳሕሮት መዓልታት በቲ ወራሲ ኩሉ ዝኾነ ዓለም ከኣ ብኡ ዝፈጠረ ወዲ ጎይታና የሱስ ክርስቶስ ገይሩ ይዛረበና ኣሎ። ስለዚ ብጎይታ የሱስ ክርስቶስ ነዚ ቀደም ዝተባህለ ኣብዚ መጺኡ ክዛረበና ከሎ ንርኢ ኣለና። እምበኣር እዚ ኣነ ዝብሎ ዘምጻኽዎ እዚ ጸሎት እዚ ዝመረጽኩሉ ኣርእስቲ ምኽንያቱ ጎይታና የሱስ ክርስቶስ ዝተዛረቦ ነገር እዩ። ጎይታና የሱስ ክርስቶስ ምስክሩ ሓቂ እዩ። ኣብ ሰማይ ትነብር ኣቦና ክብሎም ከሎ ምስክር እዩ ዝዛረብ ዘሎ። እንታይ እዩ ምስክሩ? ንእግዚኣብሔርሲ ዋላ ሓደ ሰብ እኳ ዝረኣዮ የለን ይብል። ርእይዎ እውን ብህይወት ክነብር ዝኽእል የለን። መን ደኣ እዩ ኣግሂድዎ? እቲ ኣብ ሕቑፍኡ ዘሎ ወዱ የሱስ ክርስቶስ ኣግሃዶ ይብል። እቲ ንዘበናት ተሓቢኡ ዝነበረ ምስጢር ኣምላኽ ተጋሂዱ ይብልካ ንየሱስ ክርስቶስ ኣመልኪቱ ክዛረብ ከሎ። ስለዚ ፈርስት ሃንድ ኢንፎርሜሽን፣ ቀዳማይ ምስክርነት ብዛዕባ ህልውና እግዚኣብሔር ጎይታና የሱስ ክርስቶስ ባዕሉ ምዃኑ፣ ባዕሉ ከም ዘግሃዶ፣ ናብ ምድሪ ዝመጻሉ ምኽንያት ከም ዘግሃዶ፣ ኣብ ሰማይ ዝነብር ኣቦ ከም ዘሎ ክምህረና ከሎ ንርኢ። ክብሪ ንጎይታና የሱስ ክርስቶስ ይኹን። ስለዚ ቀዳማይ ምስክርነት ጎይታና የሱስ ክርስቶስ ምዃኑ ንዕዘብ ኣለና። ኣብዚ ጸሎት መሃረና ኢሎም ምስ ሓተትዎ ዝነግሮም ዘሎ ጎይታና የሱስ ክርስቶስ። ካብ ጎይታና የሱስ ክርስቶስ ንላዕሊ ንእግዚኣብሔር ኣምላኽ ዝፈልጦ የለን። ምኽንያቱ ኣነስ ካብኡ እየ ዝወጻኹ ይብል ኣሎ። ኣነስ ዝረኣኽዎ እየ ዝዛረብ ይብል ኣሎ። ምስክረይሲ ሓቀኛ እዩ ይብል ጎይታ የሱስ ክርስቶስ። ብርግጽ ከኣ ሓቂ እዩ። ምኽንያቱ ንሱ ሓቂ ስለ ዝኾነ ንሱ ዝረኣዮ እዩ ዝዛረብ። ከምቲ መንፈስ ቅዱስ ስለ ጎይታና የሱስ ክርስቶስ ዝዛረብ፣ ጎይታና የሱስ ክርስቶስ ከኣ ስለ ኣቦኡ ክዛረብ ምሉእ ትብዓት ኣለዎ። ንምንታይ? ካብ ምድሪ፣ ከምቶም ብዙሓት ካብ ምድሪ ዝተበገሱ ደይኮነስ፣ ካብ ሰማይ ዝመጸ እዩ። እዚ እዩ እቲ ዘለና ትብዓት ኣብ ጎይታና የሱስ ክርስቶስ። ካብ ምድሪ ዝተበገሰ ኣይኮነን። ካልኦት ኩሎም ሰከንደሪ ወይ ከኣ ካልኣይ ምስክርነት፣ ከምዚ ኣነ ዝገብሮ ዘለኹ ካልኣይ ምስክርነት ካብ ጎይታናን ካብ ቃል እግዚኣብሔር ኣምላኽን ካብ መንፈስ ቅዱስን ሰሚዕና ንዛረቦ ደኣ እምበር፣ ፈርስት ሃንድ ኢንፎርሜሽን ወይ ከኣ ቀዳማይ ሓበሬታ ካብ እግዚኣብሔር የብልናን። ጎይታና የሱስ ክርስቶስ እዩ ዘግሃዶ። ጎይታና የሱስ ክርስቶስ እዩ ኣብ ሕቑፎ እግዚኣብሔር ዝነበረ፣ ባህርያት እግዚኣብሔርን ዝፈልጥ። ስለዚ ካብ ጎይታና የሱስ ክርስቶስ ክንምሃር ከለና፣ ከምዚ ኢልኩም ጸልዩ ክብል ከለና፣ ኦርዲናሪ ነገር ወይ ከኣ ተራ ነገር ከም ዘይምዃኑ፣ ኣቕሊልካ ዝረአ ከም ዘይምዃኑ ክንርዳእ ንግብኣና እዩ ማለት እዩ። ንእግሪ መገድና ጎይታ የሱስ ክርስቶስ፣ ካብ ኣፍ ጎይታና የሱስ ክርስቶስ ብዝወጽእ ቃል ንምሃር ኣለና። ክሳዕ ክንደይ ዕድለኛታት ምዃንና ንእግሪ መገድና ንነብስና ክንነግራ ይግባእ እዩ። ምኽንያቱ ብቃል ሰብ ዘይኮነሲ ብቃል ጎይታና የሱስ ክርስቶስ ሰብ ይመሃር ኣሎ። ካብ ኣምላኽ ብዝመጸ ወዲ ኣምላኽን ኣምላኽን ሰብ ክመሃር በቒዑ። ካብዚ ዝዓቢ ጸጋ ኣሎ ኢለ ክዛረብ ኣይደፍርን እየ። ኣምላኽ ባዕሉ ክዛረበካ። የሱስ ክርስቶስ ኣብ መንጎ ህዝብታት ተረኺቡ ንሰብ ክዛረብ፣ ነቲ ዝወደቐ ሰብ እኳ ደኣ። እቲ ዝገርመኩም እዚ ትንቢታዊ ቃል እዩ ዝዛረብ ዘሎ። ኣብ ሰማይ ትነብር ኣቦና በሉ ክብሎም ከሎ፣ ገና በቲ ዝገብሮ ስራሕ፣ ጎይታና የሱስ ክርስቶስ ናይ ምድሓን ስራሕ ተኣማሚኑ እቲ ኣቦኡ ዝኾነ ንዓና ኸዓ ነቶም ገና ሓጥኣን ከለና ኣቦ ክገብሮ ምእንታን ዘኽእል መሰል ክህበና ኣብ ሰማይ ትነብር ኣቦና ኢልኩም ብትብዓት ክትጽልዩ ትኽእሉ መሰል ከም ዝህብ ፈሊጡ ተኣማሚኑ እዩ። እዚ እግዚኣብሔር ጎይታና የሱስ ክርስቶስ ይባረኽ። ካብ ኣፍ ኣምላኽ ብዝወፅእ ቃል ኩሉ እምበር ብእንጌራ ጥራይ ኣይነብርን እዩ ክብል ከሎ ጎይታና የሱስ ሓቁ ምዃኑ ንርዳእና ኣሎ ማለት እዩ። ስለዚ ካልእ እውን፣ እዚ ንመርትዖን መደገፍን ነዚ ሓሳብ ህልውና እግዚኣብሔር ኣምላኽ ክኾነና ጎይታና የሱስ ክርስቶስ ከም ዝበሎ ግን መደገፊ ቃል ክኾነና ንባሮቱ ከምቲ ኣብ ዕብራውያን ዘንበብናዮ ብባሮቱን ብነቢያቱን ገይሩ እውን ተዛረበና ስለ ዝብል ብባሮቱ ገይሩ ዝተዛረቦ ነገር እውን ክንጠቅስ እፈቱ። እዚ፣ ንኣብነት ኣብ ዘፀኣት ምዕራፍ 3 ቁፅሪ 14 እንተረኣና ከምዚ ዝብል ቃል እግዚኣብሔር ኣሎ። እዚ እግዚኣብሔር ንሙሴ ነቲ ህዝቢ ከውፅኦ ምስ ደለየ፣ ካብ ባርነት ከላቕቆ ምስ ደለየ፣ እግዚኣብሔር ንሙሴ ናብቲ ህዝቢ እስራኤል፣ ናብቲ ኣብ ባርነት ዘሎ ህዝቢ እስራኤል ክልእኾ ከሎ ሙሴ ከምዚ ኢሉ ሓቲቱ፣ "መን ልኢኽኒ ክብሎም እየ? መን ልኢኽካ እንተበለኒ ሲ እንታይ ክብሎም እየ?" ኢሉ። እግዚኣብሔር ከምዚ ኢልዎ፣ "እቲ ዘለኹ እየ ዘለኹ፣ እቲ ኣለኹ ናባኻትኩም ልኢኹኒ በሎም" ኢልዎ። ስለዚ ህልውና እግዚኣብሔር ኣብዚ ንምሃር ኣለና። እቲ ዘለኹ እየ ዘለኹ፣ እቲ ኣለኹ ልኢኹኒ በሎም። ኣለኹ ማለት ኩሉ ግዜ ፕሬዘንት ተንስ፣ ኩሉ ግዜ ዘለኹ ኣምላኽ እየ ይብል ኣሎ እግዚኣብሔር። ስለዚ ኣብ ቃሉ ከም ንርድኦ ምስ ግዜና ክንከይድ እምበር ብዙሕ ዲቴይል ክንዛረብ ምኽኣልና። እግዚኣብሔር ኩሉ ግዜ ዘሎ ህላውነቱ ዘፍልጥ ዘሎ እዩ። እቲ ቀደም ዝተዛረበ ጎይታና የሱስ ክርስቶስ ብኣካል ኣብ ምድሪ መጺኡ እግዚኣብሔር ኣብ ሰማይ ትነብር ኣቦና ኢልኩም ብዛዕባ ህልውነቱ ክነግረና፣ ብዛዕባ ኣምላኽነቱን ኣቦነቱን ክነግረና ከሎ ንርዳእ ማለት እዩ። ስለዚ እግዚኣብሔር ኩሉ ግዜ ዘሎ ዘለኣለማዊ ምዃኑ ኣብዚ ንርዳእ ኣለና። ብኸምኡ ኢኻ ኣብቲ መወዳእታ እታ ናይ ምዕራፍ ቁፅሪ 13 መንግስትን ሓይልን ክብርን ንዘለኣለም፣ ብዛዕባ ህላውነት እግዚኣብሔር ክዛረብ ከሎ ንዘለኣለም I am, I am ዝብል እግዚኣብሔር፣ I am who I am ዝብል እግዚኣብሔር ምዃኑ ንርዳእ። ኣብ ዕብራውያን እውን ካብቲ ኦሪት ክንጠቅስ ከለና ኣብቲ ናይ መወዳእታ ኸ ኣብ ኩሉ ስለ ዘሎ ጎይታና የሱስ ክርስቶስ ኣብ ማእኸል ወንጌል ክመጽእ ከሎ ኣብቲ ዝረኣናዮ ናይ ሙሴ ዘፀኣት ከዓ ኣብ መጀመርያ ናይ መፅሓፍ ቅዱስ ክፍልታት ከባቢ ክንርኢ ከለና ኣብቲ መወዳእታ ኣብ ራእይ ዮሃንስ እውን ከምዚ ዝብል ኣሎ፣ "ኣልፋን ኦሜጋን ኣነ እየ" ይብል እቲ ዘሎን ዝነበረን ዝመጽእን ኩሉ ዝኽእልን እግዚኣብሔር ኣምላኽ። ኣልፋን ኦሜጋን፣ እቲ ዘሎን ዝነበረን ዝመጽእን፣ ኩሉ ግዜ ህላውነቱ ዝገልጽ እግዚኣብሔር፣ ኩሉ ግዜ ህያው ኮይኑ ዝነብር እግዚኣብሔር ምዃኑ ኣብዚ ጸሎት ሓጻር ጎይታና የሱስ ክርስቶስ ዝተጠቐሳ ግና ኸ ኣብ ሙሉእ መፅሓፍ ቅዱስ እንረኽቦ ሓቂ ኮይኑ ንረኽቦ ማለት እዩ። ኣልፋን ኦሜጋን እዩ እግዚኣብሔር። ኩሉ መጀመርታን መወዳእታን። እቲ ኣልፋን ኦሜጋን ከምቲ ንብሎ ካብ ኤ ክሳዕ ዚ ዝብልዎ፣ እዚ ንዓና ንመረዳእታ እምበር ኤ ግን ዚን እኳ መወዳእታ ኣለዎ። ኤን ዚን ኣብ ቃላት እኳ መወዳእታ ኣለዎ። እግዚኣብሔር ካብኡ ንላዕሊ እዩ፣ ግን ብሰብ ቋንቋ ክዛረበና ስለ ዘለዎ ከምኡ ገይሩ ንዓና ብዝርዳእና ቋንቋ ይገልጾ ኣሎ ቃል ኣምላኽ። ኣብ ፍጥረታት ኩሉ እውን ምስክርነት እግዚኣብሔር ምዃኑ ንፈልጥ ኢና። እዚ ኩሉ ሰማይን ምድርን፣ እዚ ኩሉ ፍጥረታትን መስተንክርን፣ ንሕና እውን ብባዕልናን ኣብ ውሽጥና ዘሎ ዘስተንክር ነገር እውን ናይ እግዚኣብሔር ህላውነት ሪቪል ወይ ከዓ ይገልጽ ከም ዝኾነ ክንርዳእ ንኽእል። ንኣብነት ኣብ መዝሙር ዳዊት ምዕራፍ 19 ቁፅሪ 1 ከምዚ ዝብል ቃል እግዚኣብሔር ኣሎ፣ "ሰማያት ክብሪ ኣምላኽ የዘንቱ፣ ጠፈር ከዓ ግብሪ ኣእዳዉ የውሪ" ይብል። ሰማያት ሲ ምህላዎም ሲ ህልውና እግዚኣብሔር እዩ። ስለዚ ፍጥረት ይዛረብ፣ ቃል እግዚኣብሔር ብነቢያቱ ገይሩ ይዛረብ፣ ቃል እግዚኣብሔር ብወዱ ኢየሱስ ክርስቶስ ገይሩ ይዛረብ ኣሎ። ነቲ ፍጥረት ባዕሉ ዝፈጠሮ ጎይታና ኢየሱስ ክርስቶስ ብዛዕባ ኣቦነቱን ብዛዕባ ርእሱን ይዛረብ ኣሎ ማለት እዩ። ስለዚ እዛ ጸሎት ሓጻር ትመስል፣ ብዘገርም ነገር ብዛዕባ ህልውና እግዚኣብሔር፣ እቲ ዓሚቕ ዝኾነ ህልውና እግዚኣብሔር ከተብርሃልና ከላ ንገርመኒ ማለት እዩ። ስለዚ ኢኻ ብሓጺር ሲ ብዙሕ ነገር ሒዛ ከም ዘላ ክርዳእኒ ክኢሉ። እግዚኣብሔር ኣምላኽና ክብሪ ይኹን። ምኽንያቱ ህላውነቱ ዝገልጸልና ዘሎ ኣምላኽ ንሱ ምዃኑ እዩ። ብመንፈስ ቅዱስ እውን እግዚኣብሔር ኣምላኽ ከም ዝዛረብ ንፈልጥ ኢና። ምስክርነት ናይ ጎይታና ኢየሱስ ክርስቶስ እዩ። እሱ ናብ ኩሉ ሓቂ ዝመርሓና፣ ናይ ገዛ ርእስና ሓቂ የለን። ኣየ ናይቲ ሓቂ ጎይታና ኢየሱስ ክርስቶስ እዩ። ናብቲ ጎይታና ኢየሱስ ክርስቶስ ዝተዛረቦን ዝመስከሮን መልእኽትታቱ ይመርሓና ማለት እዩ። ስለዚ መንፈስ ቅዱስ የዘክረና። ዋላ ንሃዋርያት ንኣብነት ከም እንተጠቐስና ንጳውሎስን ንዮሃንስን፣ ንሃዋርያ ዮሃንስን ንጳውሎስ ብመንፈስ ቅዱስ ገይሩ ክራኸቦ ብዛዕባ ማንነት ጎይታና የሱስ ክርስቶስ ክዛረቦ ከሎ ንርኢ ኣለና። ንዮሃንስ እውን፣ ንራእይ ዮሃንስ ዝጸሓፈ ዮሃንስ እውን እንታይ እዩ ዝብል ዘሎ? ንዕኡ እውን ተራኺቡ እዚ ራእይ ዮሃንስ ኢልና ንብሎ ዘለና ብዛዕባ የሱስ ክርስቶስ የሱስ ባዕሉ ብመንፈሱ ገይሩ ክዛረቦ ከሎ ንርኢ። ኣብ መንጎ እተን ሸውዓተ ቀንዴላት ዘሎ ዝመላለስ መንፈስ ኣምላኽ ኢሉ እንዳበለ ይገልጾ። ስለዚ ብመንፈስ ቅዱስ እውን ይዛረብ ከም ዘሎ እዩ። እግዚኣብሔር ካብ ምዝራብ ዓዲ ውዒሉ ከም ዘይፈልጥ ኣዝየ ይግረም። እምበኣር እዚ ህልውና እግዚኣብሔር ሰማይን ምድርን ዝመልእ፣ ብፍጥረቱ ዝግለጽ፣ ብኣና ዝግለጽ፣ ብመንፈሱ ዝግለጽ፣ ብኩሉ ነገር ዝግለጽ ኣምላኽ፣ ህላውነቱ ከዓ ኩሉ ግዜ ዝገልጽ ዓብይን ብርቱዕን ኣምላኽ እዩ። እታ መወዳእታ ቁፅሪ 13 ኣብኡ እዩ ዘሎ እቲ ፎካስ ዝገብር ዘለኹ፣ ኣብታ ናይ መጀመርያን ኣብታ ናይ መወዳእታን ዘሎ ወንጌል ማቴዎስ ምዕራፍ 6 እዩ። እግዚኣብሔር ህላውነቱ ጥራይ ምፍላጥ ግን ብቑዕ ኣይኮነን፣ ማለት እኹል ኣይኮነን። እንታይ ዓይነት ኣምላኽ እዩ ምዃኑ እውን ምፍላጥ ኣገዳሲ እዩ። ስለዚ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን በሉ ይብል ኣሎ ጎይታና የሱስ ክርስቶስ። እግዚኣብሔር ኣምላኽ መንግስቲ ኣለዎ። እግዚኣብሔር ኣምላኽ ሓያልን ክቡርን ምዃኑ፣ እቲ ክብረቱ ከዓ ንዘለኣለም ከም ዝነብር፣ መንግስትን ስርዓታትን ከም ዘለዎ፣ ኣካይዳ ከም ዘለዎ ከዓ ይነግረና ኣሎ። ስለዚ እዩ ሓያል ኣምላኽ፣ ብርቱዕ ኣምላኽ ምዃኑ ዝገልጸልና ዘሎ። ነዚ ዕቤት እግዚኣብሔር፣ ስልጣን እግዚኣብሔር ዝገልጽ፣ ህልውና ጥራይ ዘይኮነ ስልጣኑን ዕቤቱን ናይ እግዚኣብሔር ምእንታን ክገልጽ፣ ሕጂ እውን ካብ ቃሉ ኣይክንወፅእን ኢና። ኣብ መጽሓፍ ኢዮብ፣ መጽሓፍ ኢዮብ ምዕራፍ 9 ክንከይድ ኢና። ምዕራፍ 9 ክንከይድ ኢና። ኩላትና ኣብኡ ዘሎ ዘገርም ቃል እግዚኣብሔር ኣምላኽ ብዛዕባ ዕቤትን መስተንክር እግዚኣብሔር ኣምላኽ ክንርኢ ኢና። ምዕራፍ 9 ካብ ቁፅሪ 4 ምስ ግዜ ክኸይድ ካብ ቁፅሪ 4 ሓሊፈ ከንብብ እየ። ንሱ ይብል ብዛዕባ እግዚኣብሔር፣ "ብምስትውዓል ጠቢብ ብሓይሊ እውን ብርቱዕ እዩ፣ ተቃዊምዎ ዝሰለጦ መን እዩ? እምበሃር መንግስትን ሓይልን ክብርን ናትካ እዩ በሉ" ዝብል ዘሎ ጎይታና የሱስ ክርስቶስ ዝፈልጦ ነገር ስለ ዘሎ እዩ፣ ምስክር ስለ ዝኾነ። ንሱ ብምስትውዓል እንታይ እዩ? ጠቢብ እዩ፣ ብሓይሊ እውን ብርቱዕ እዩ። ብርቱዕ ኣምላኽ ኣቦ ዘለኣለም ዝበሃለሉ ምኽንያት ሓይሊ እዩ። ክገልጾ ከሎ ብዛዕባ እቲ ጥበቡን እቲ ሓይሉን እቲ ከምዚ ኢሉ ይገልጽ። ቁፅሪ 6፣ "ንሱ ንምድሪ ካብ ቦታኣ የናውፃ፣ ኣዕኑዳ እውን የንቀጥቅጡ" እዩ። ንምድሪ ሲ ከም ዝኾነ ዓይነት ንእሽተይ ኣቕሓ ንምድሪ ከናውፃ ከም ዝኽእል፣ ከንቀጥቅጣ ከም ዝኽእል ይረኣየኒ ቃል እግዚኣብሔር ይዛረበና ማለት እዩ። ቁፅሪ 10 እውን ክኸይድ ደሊ፣ "ንሱ ዓበይትን ዘይምርመርን ነገር ቁፅሪ ዘይብሉ ተኣምራት እውን ይገብር።" ኣብዚ ንሪኦ ዘለና ብዛዕባ ዕቤት እግዚኣብሔር፣ ስልጣን እግዚኣብሔር፣ መንግስቲ እግዚኣብሔር ዝገልጾ ዘሎ ጎይታና የሱስ ክርስቶስ ብሓፂር ዝሃበና እንታይ እዩ ዝብል ዘሎ? ንሱ ዓበይትን ዘይምርመር ነገራት። እምበኣር እግዚኣብሔር ዓብዪ ጥራይ ምህላውነቱ ጥራይ ዘይኮነ፣ እቲ ዝገብሮ ዘበለ ኩሉ ሰብ ክበጽሖ ይክእል፣ መላእኽቲ ክበጽሕዎ ይክእል፣ ማንም ክበጽሖ ዘይክእል። ምኽንያቱ እንታይ ይብል ኣሎ? ዘይምርመርን ዓበይትን ቁፅሪ ዘየብሉን። እግዚኣብሔር ዝገበሮ ተኣምር ብጎይታና የሱስ ክርስቶስ ዝገበሮ እኳ ከምቲ ቃል እግዚኣብሔር ዝብለና ሰማይን ምድርን እኳ ወረቐት እንተዝኸውን፣ ቀለም ባሕሪ ብምሉእ እኳ ቀለም እንተዝኸውን፣ ዝገበሮ ጎይታና የሱስ ክርስቶስ እኳ ኣይውዳእን፣ ክንገር ኣይከኣልን። ዝኾነ መጽሓፍ ኮንቴይን ክገብሮ ኣይክእልን። ነዚ ይመስለኒ ጎይታና የሱስ ክርስቶስ ይሕፅር ኣቢሉ መንግስትን ሓይልን ክብርን ናትካ እዩ በሉ ዝብል ዘሎ። ኣቋራጭ እንታይ እዩ ዝብለና ዘሎ? ኩሉ ዝኽእል ኣምላኽ ምዃኑ ፈሊጡ ጎይታና የሱስ ክርስቶስ እንታይ ይብል ኣሎ? ኣሜን በሉ። ኣነ ሓቀኛ ምስክር እየ። እቲ ሓቀኛ ምስክር፣ እቲ ኣሚን እንታይ ይብል ኣሎ? መንግስትን ሓይልን ዘይውዳእ ተኣምራታትን ነገራትን ዝገብር ስለ ዝኾነ ክትበጽሕዎ ኣይትኽእሉን ኢኹም። ኣእምሮኹም ክርዳእኩም ኣይክእሉን እዩ። ኣነ ግን ይፈልጦ እየ። ንኣቦይ ይፈልጦ እየ። ንዓይ ዝረኣየ ነቦ ረኣየ። ስለዚ ኣነ ዝብለኩም ዘለኹ ሓቀኛ ምስክረይ ስለ ዝኾነ ኣሜን በሉ ኢሉ ዓጽዩ። ሃሌሉያ። ብዙሕ ምጠቐስና ብዛዕባ እግዚኣብሔር ዕቤት። ስለዚ ኣብዚ ቃል እግዚኣብሔር ዝብለና ዘሎ ዘይንገር ተኣምራታት ዝገብር፣ ዓበይቲ ነገራት ዝገብር እግዚኣብሔር ንምድሪ ከም ዝኾነ ይኹን ባምቡላ ንእሽተይ ነገር ዘንቀጥቅጣ፣ ይዕኑዳ እውን ከንቀጥቅጣ ዝኽእል እዩ። እምበኣር እዚ ቃል እግዚኣብሔር ምምሃርና ቲዮሪ ወይ ስነ ሓሳብ ንኽንፈልጥ ጥራይ ዘይኮነሲ፣ ድሒረ እውን ዝብሎ ነገር ክህሉ እዩ፣ መልእኽቲ ኣለዎ። ቀዳማይ እንታይ ኢልዮ? ምስክርነት ጎይታና የሱስ ክርስቶስ ኢሎም። ካልኣይ ግን መልእኽቲ ከ ኣለዎ። ከምዚ ዝዓይነቱ ህልው ዝኾነ ኣምላኽ፣ ዘለኣለማዊ ዝኾነ ኣልፋን ኦሜጋን እንድሕር ኣሎ ኮይኑ፣ እሞ ሓያልን ብርቱዕን እንድሕር ኮይኑ፣ so what ዝበሃል ነገር ክኸውን እዩ። ጎይታና የሱስ ክርስቶስ ስነ ሓሳብ ክምህር ኣይመፀን። ተግባራዊ ዝኾነ ነገር እዩ ክምህር። መልእኽቱስ ኣለዎ ማለት እዩ። ድሒረ ዳጊመ ምእንታን ከይዛረቦ ድሒረ ክሪኦ ይፈቱ። ስለዚ እዚ ኣምላኽ እዚ ኣብ ኢሳያስ ምዕራፍ 40 ቁፅሪ 18 ዕቤት እግዚኣብሔር፣ ህልውና እግዚኣብሔር፣ ዘለኣለማውነት እግዚኣብሔር፣ ሓይሊ እግዚኣብሔር፣ ክብሪ እግዚኣብሔር እዚ መዘና ከም ዘይብሉ ኣብዚ ምዕራፍ እዚ ኢሳያስ ክንገር ከሎ፣ ክዛረብ ከሎ ብትንቢት ንነግር ማለት እዩ። ምኽንያቱ ካብቲ ሓደ ምስክራት እንታይ እዩ? ትንቢታት ስለ ዝበልና። ኢሳያስ እንታይ ይብል? ነቢ ኢሳያስ እንታይ ይብል? "እምበኣርሲ ንኣምላኽ ምስ መን ተመሳስልዎ? ምስ ኣየናይ መልክዕ ከ ከተመዓራርይዎ ኢኹም? ንኣምላኽሲ ምስ መን ከተመሳስልዎ ትኽእሉ ኢኹም? ስለ ዕቤቱ፣ ስለ ክብሩ፣ ስለ መንግስቱ፣ ስለ ዘለኣለምነቱስ ምንም መወዳድርቲ የብሉን። መልክዕ ከተቕምጡ፣ ከምዚ ይመስል ኢልካ እግዚኣብሔርሲ ክትሓፅሮ ትኽእል ነገር። ምኽንያቱ ዘይምርመር ነገራት ዝገብር፣ ዓበይቲ ነገራት ዝገብር፣ ኣቋራጭ መገዲ ግን ጎይታና የሱስ ክርስቶስ ክብሪ ንዑ ይኹኖ ሂብና ኣሎ። ኣሜን ዳኣ በሉ። ኣሜን ይኹነልና ኣሕዋተይ። ኣሜን ማለት እወ ማለት እዩ፣ እምነት ማለት እዩ። ሃሌሉያ። ስለዚ ዘይምርመር ነገራት እዩ። ኣብ ሮሜ እውን ከምዚ ዝብል ቃል እግዚኣብሔር ኣሎ። ኣብ ምዕራፍ 16:27፣ "ነቲ በይኑ በዓል ጥበብ ኣምላኽ ብየሱስ ክርስቶስ ንዘለኣለም ክብሪ ይኹኖ።" እንታይ ይብል ኣሎ? በይኑ በዓል ጥበብ ኣምላኽ መወዳድርቲ የብሉን፣ መመሳስልቲ የብሉን። ኖ ወንደር እግዚኣብሔር ኣምላኽ ዝኾነ ዓይነት ምስሊ ብዛዕባ እግዚኣብሔር ኣይትግበሩ ክብል ከሎሲ ይገርመካ። ሓቁ እባ እዩ። ምኽንያቱ ምስሊ ጌርካ ከም ዳጎን ከምዚ እዩ ወይ ከዓ ስእሊ ጌርካ ከምዚ ኢልካ እንድሕር ኢልካ ተሓፅሮ ኣለኻ ማለት እዩ ዕቤት እግዚኣብሔር። ክንድዚ እዩ እግዚኣብሔር ኢልካ ኢኻ ትትምኖ ዘለኻ። ንጎይታና የሱስ ክርስቶስ እኳ ስእሊ ገይሮም ስለ ዝሃቡና ንእሽተይ ኮይኑ ይስምዓና፣ ኣእምሮና ቀደም ባህሊ ዝቆረፀና። ንሱ ግን ዓበይትን ዘይምርመር ተኣምራትን ዝገብር፣ ዕቤቱ ኸ ንሰማይን ምድርን ዝመልእ ኣምላኽ ምዃኑ ቃል እግዚኣብሔር ይዛረበና ኣሎ። ስለዚ እዩ ምስሊ ኣይትግበሩ፣ ስእሊ ኣይትግበሩ ዝብል። እግዚኣብሔር ኣብ ልብና ዝፅሕፎ ሓቂ ኣሎ፣ ብመንፈሱ ዝምስክረሉ ሓቂ ኣሎ። ጎይታና የሱስ ክርስቶስ እንተዘይነጊርና፣ መንፈስ እግዚኣብሔር እንተዘይገሊፅልና፣ ንእግዚኣብሔር ክንፈልጦ ኣይንኽእልን ኢና። እግዚኣብሔር ግን ዓብዪ ስለ ዝኾነ ኣይፍለጥን ማለት ኣይኮነን። ኣብ ሰማይ ዝነብር ኣቦና ኣሎ። ኣቦና ከም ዝኾነ፣ መድሓኒና ከም ዝኾነ ይነግረና ማለት እዩ። ክብሪ ንእግዚኣብሔር ኣምላኽ ይኹኖ። ኣሜን። እምበኣር እታ ሕጂ ቀዳመይቲ ዝረኣኽዋ ከምቲ ኣርእስተይ ዝበልክዎ ህልውና እግዚኣብሔር ብመንፅር ዕቤቱን ዘለኣለማውነቱን፣ ብመንፅር መንግስቱን፣ ርኢና፣ ካብ ዕቤቱን ስልጣንን እውን መንግስትን ሓይልን ክብርን ንዘለኣለም ናትካ እዩ ብዝብል ሓደ ሓደታት ጥቕስታት ኣልዒልና ንመሃር ኣለና ማለት እዩ። ኣብታ ካልኣይቲ ሓሳበይ መንግስቲ እግዚኣብሔር፣ ህልውና እግዚኣብሔር ርኢና፣ ምስኡ ኸ ሓይሊ እግዚኣብሔር፣ ዓቕሚ እግዚኣብሔር፣ ዘለኣለማውነት ርኢና። ኣብዚኣ ኸ ክሪኣ ዘለኹ መንግስቲ እግዚኣብሔር፣ ምኽንያቱ መንግስቲ ዘለዎ ኣምላኽ እዩ። ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ። ስለዚ መንግስቲ ዘለዎ ኣምላኽ ምዃኑ ንርዳእ ኣለና። ስለዚ ብዛዕባ መንግስቲ ኣምላኽ ምፍላጥ ኣገዳስነት ከም ዘለዎ ጎይታና የሱስ ክርስቶስ የብርህ ኣሎ። መንግስቲ ኣምላኽ ክንብል ከለና ነጸብራቕ ህላውነት ኣምላኽ እዩ። ኣምላኽ ስለ ዘሎ እዩ መንግስቲ ኣምላኽ ዘሎ ብዓብዩ ማለት እዩ። ስለዚ እግዚኣብሔር ኣብ ሰማይ ትነብር ኣቦና ይብል እሞ ድሕሪኡ መንግስቲ ኣምላኽ ዝዛረብ ዘሎ። ንእግዚኣብሔር ከይፈለጥካዮ መንግስቲ እግዚኣብሔር ክትፈልጥ ኣይትኽእልን ኢኻ። መንግስቲ ኣምላኽ ምህላው ነጸብራቕ እግዚኣብሔር እዩ። መንግስቲ ኣምላኽ ኣሎ ማለት ፍቓድ እግዚኣብሔር ኣሎ ማለት እዩ። መንግስቲ ሓደ ኣካል መንግስቲ ኣብ ምድሪ ዘሎ ናቱ ኣሰራርሓ ኣለዎ ማለት እዩ። መንግስቲ ኣምላኽ ኣሎ ክንብል ከለና ናይ እግዚኣብሔር ፍቓድ፣ ናይ እግዚኣብሔር ሓሳብ ንፍጥረቱ ንኹሉ ዝኸውን ዘመሓድረሉ ስርዓትን ኣካይዳን ከም ዘለዎ ኸዓ ንርዳእና ማለት እዩ። ናይ ምድሪ መንግስቲ ሰባት መንግስታት ካብ ሃለዎ ከመይ ደኣ እግዚኣብሔር ኣምላኽና መንግስቲ ዘይህልዎ? ሃሌሉያ። ስለዚ ብዛዕባ መንግስቱ ኣመልኪትና እውን ክንርኢ ኢና። ክብሪ ንስሙ ይኹን። ስለዚ ጎይታና የሱስ ክርስቶስ ተቐዳመይቲ ምስክርነት ኢለያ ኣለኹ። እዛ ካልኣይቲ ዝብላ ዘለኹ ኸዓ መልእኽቲ ጎይታና የሱስ ክርስቶስ እዩ። ኩሉ ሰብ መንግስቲ ኣምላኽ ክረክብ። ከምቲ ዝበልክዎ ቅድም ኣቢለ ስነ ሓሳብ ክመሓላለፍ ደልዩ ዘይኮነስ፣ ብዛዕባ እግዚኣብሔር ኣብ ሰማይ ርሑቕ ዘሎ ዘይኮነሲ መንግስቲ ኣለዎ። እቲ መንግስቲ ግና ናብ ሰባት ክመጽእ፣ ናብ መንግስቱ ፍቓድ ኣምላኽ ናብ ሰባት ክመጽእ እግዚኣብሔር ይደሊ። ተሓቢኡ ተሰዊሩ ዝነብር ኣምላኽ ሚስጥረ ካህናት ዝበሃል ነገር ኣይኮነን። መንግስትኻ ትምጻእ ኢልኩም ደኣ ጸልዩ ይብል ኣሎ። እታ መንግስቲ ንምንታይ? ፍቓድ ኣምላኽ ስለ ተፍልጥ እያ። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ እውን ኣብ ምድሪ። መንግስቲ ኣምላኽ ምስ መጸት እያ ፍቓድ ኣምላኽ እንታይ ምዃኑ ንፈልጥ ማለት እዩ። እዛ ጸሎት እዚኣ ዓባይ ጸሎት እያ። እዛ ማቴዎስ ዘላ ምዕራፍ 6 ዓባይ ጸሎት እያ። ከም ተለምዶ ምግቢ ክንበልዕ ከለና ወይ ከዓ ምግቢ ክንበልዕ ምስ ደለና ጥራይ እንጽልዮ ጸሎት፣ ኣብ ሰማይ ዝነብር ኣቦና ኢልና ሸበበበብ ኢልና ንሓልፎ ነገር ኣይኮነን። ኩሉ ዝሓዘ መንግስቲ ኣምላኽ ዘለዋ፣ ህልውና እግዚኣብሔር ኣምላኽ ዘለዋ፣ ናይ ሰብ ነገር ዘለዋ፣ ናይ ኩሉ ፍጥረት ዘለዋ፣ ዘለኣለምነት ዘለዋ፣ ኣዝያ ዘይትውዳእ፣ ብሕጂ እውን ብዙሓት ክሳዕ ጎይታና የሱስ ክርስቶስ ዝመጽእ ሰቢኾም ዘይትውዳእ ምስጢራት ዘለዋ ምዃና እግዚኣብሔር ኣምላኽ ካብ ቃሉ ከብርሃለይ ክኢሉ ማለት እዩ። ክብሪ ንኣምላኽ። ስለዚ መልእኽቲ ጎይታና የሱስ ክርስቶስ ኩሉ ሰብ መንግስቲ ኣምላኽ ክቕበል ኣለዎ እዩ። እዚ እዩ ተልእኾ ጎይታና የሱስ ክርስቶስ። እቲ ኣብ ሰማይ ዘሎ ኣብ ምድሪ ክኸውን፣ ኣብ ልቢ ሰባት ክኸውን ናይ እግዚኣብሔር ፍቓድ ምዃኑ ጎይታና የሱስ ክርስቶስ ይምስክር ኣሎ። እታ ቁጽሪ 6፣ "መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን።" ስለዚ እግዚኣብሔር ምህላው ጥራይ ኣገዳስነት ዘይኮነስ፣ መንግስቱ ናባና እንተዘይመጽያ፣ መንግስቲ ናብ ሰብ፣ ናብ ህዝቢ ዓለም እንተዘይመጽያ፣ መንግስቲ ኣምላኽ ኣብ ሰማይ ምህላዋ ጥቕሚ ንዓና ዘምጻልና ነገር የብሉን ማለት እዩ። እግዚኣብሔር ግን መንግስቱ ንርእሱ ሓጺሩ ዝነብር ዘይኮነስ፣ ንዓና ንፍጥረቱ ዘፍልጥ ኣምላኽ ምዃኑ፣ ምሳና ዝዛረብ ምዃኑ፣ ምሳና ኸዓ ሪሌሽን፣ ምስኡ ኸዓ ሕብረት ክህልወና፣ ኣብ መንግስቱ ኸዓ ተኻፈልቲ፣ ናይ በረኸት መንግስቱ ተኻፈልቲ ክንከውን ከም ዝደለየና ጎይታና የሱስ ክርስቶስ የብርሃልና ኣሎ። ኣብ ዓለም ዝኸውን ዘሎ እንታይ እዩ እንድሕር ኢልና፣ ሕጂ ኣብ ሪያሊቲ እንድሕር መጺና፣ ፍቓድ እግዚኣብሔር ዛጊት ኣብ ኩሉ ሰብ ኣይኮነን ከም ዘሎ፣ ከም ዘይኮነ ንርዳእ። ከምኡ እንተዝኸውን ነይሩ፣ ጎይታና የሱስ ክርስቶስ ከምዚ ኢልኩም ጸልዩ ኣይምበለን፣ መንግስትኻ ትምጻእ ኣይምበለን። መንግስቲ እግዚኣብሔር ኣምላኽ ብሰንኪ ውድቀት ሰብ ስለ ዝተቋረጸት፣ እታ ፍቓድ ኣምላኽ እተፍልጥ መንግስቲ ኣምላኽ ምስ ሰብ ብሰንኪ ሓጢኣት ስለ ዝተበትከት፣ እታ መንግስቲ ኣምላኽ ክትቅጽል ደልይዋ ጎይታና የሱስ ክርስቶስ። ስለዚ ደጊምካ መንግስትኻ ትምጻእ ኢልካ እትጽልዮ እትደልዮ እምበር ብሓይሊ ደፊኣትካ ትኣቱ ኣይኮነትን። ስለዚ ናይ ዓለም ኩነታት ክንርዳእ ከለና፣ መንግስቲ ኣምላኽ፣ እታ ፍቓድ ኣምላኽ እተፍልጥ መንግስቲ ኣምላኽ ኣብ ሰባት ኣላ ኢልካ ክዝረብ ኣይከኣልን እዩ። መልእኽቲ እውን ኣለኒ መወዳእታ፣ ኣሕዋተይ። መንግስቲ ኣምላኽ ንኽትሰፍሕ እዩ ተልእኾ። መንግስቲ ኣምላኽ ምእንታን ክትግለጽ እዩ። ጎይታና የሱስ ክርስቶስ እዚ ኩሉ ኣምላኽነቱ ገዲፉ ዝመጸሉ ምኽንያት እንታይ እዩ እንድሕር ኢልና፣ መንግስቲ ኣምላኽ ክትመጽእ ኣለዋ ዝብል ብዋጋ ከፊሉ መንግስቲ ኣምላኽ ናብ ምድሪ ከምጽኣ ከሎ ንርኢ። ክብሪ ንጎይታና የሱስ ክርስቶስ ይኹን። ስለዚ ኣብ ዓለም ዝኸውን ዘሎ ፍቓድ ኣምላኽ ኣብ ኩሉ ሰብ፣ ወይ ከዓ እታ መንግስቲ፣ እታ ፍቓድ ኣምላኽ ተፍልጥ መንግስቲ ኣምላኽ ኣብ ኩሉ ሰብ ኣይኮነትን ዘላ። ጎይታና የሱስ ክርስቶስ ክዛረብ ከሎ፣ ወይ ቃል እግዚኣብሔር ክዛረብ ከሎ ሲ፣ ዓለም ኩሉ ሲ በቲ እኩይ እንታይ ኮይና ኣላ ይብል? ተታሒዛ ኣላ። እንድሕር በቲ እኩይ ተታሒዛ ኣላ፣ ፍቓድ ኣምላኽ የለን ማለት እዩ። እምበኣር ፍቓድ ኣምላኽ ኣበይ እያ ዘላ? መንግስቲ ኣምላኽ ኣበይ እያ ዘላ እንድሕር ኢሉ፣ ኣብቶም ዝተቐበልዋ፣ ኣብቶም መንግስትኻ ትምጻእ ኢሎም ዝተቐበልዋ፣ ጎይታና የሱስ ክርስቶስ ዝጸለዮ ጸሎት እንደገና ኣሜን ኢሎም ዝተቐበሉ ሰባት ኣብኣቶም እያ ዘላ። ጎይታና የሱስ ክርስቶስ ኣብ ምድሪ ከሎ፣ "መንግስቲ ኣምላኽ ኣብ መንጎኹም ኣላ" ይብል ነይሩ ዮሃንስ። "መንግስቲ ኣምላኽ ሲ ኣብ መንጎኹም ኣላ" ይብል ኣሎ። እዛ መንግስቲ እዚኣ ግና ንመን እያ እንድሕር ኢልኩም፣ ነቶም ዝተቐበልዋ እያ። መንግስቲ ኣምላኽ ክንቅበሎ ዘለና ምዃኑ መልእኽቲ ጎይታና የሱስ ክርስቶስ ብጸሎት መልክዕ ገይሩ ክነግረና ከሎ ንርኢ ኣሕዋተይ። ነቶም ዝተቐበልዎ ብስሙ ንዝኣምኑ ውሉድ ኣምላኽ ክኾኑ መሰል ሃቦም። እንታይ ማለት እዩ? ናይ ጎይታና የሱስ ክርስቶስ መንግስቲ ኣባና ክትግለጽ ይደሊ ኣሎ ማለት እዩ። ሃሌሉያ። እንታይ ደኣ እዩ ክሳብ ሕጂ ዝኸውን ዘሎ ኣብ ዓለም ኢልና እንተረኣና ኣሕዋተይ፣ ኩሉ ፍቓድ ኣምላኽ ስለ ዘይረኸበ፣ እዚ ህዝቢ ኣምላኽ ምስክርነት ስለ ዝኾነ፣ እግዚኣብሔር ኣምላኽ ብምሕረቱን ብሳሉ ዓቕሚ ውሒድዎ ዘይኮነስ፣ ከምቲ ዓንተወይ ዝበልናዮ ኣብ ኩሉ ዝገዝእን ኣብ ኩሉ ዘሎን ኣምላኽ ክነሱ፣ ፍቓዱ ግን ወይ ከዓ መንግስቱ ኣብ ኩሉ ሰብ ዘይምህላዋ ናይ እግዚኣብሔር ድኽመት ወይ ከዓ ናይ እግዚኣብሔር ውስንነት፣ ዓቕሚ ዘይምህላው ኣይኮነን፣ ወይ ከዓ ናይ ሰይጣን ሓያል ኮይኑ ኣይኮነን። እንታይ ደኣ እግዚኣብሔር ብምሕረትን ብሳህልን ነታ መንግስቲ ኣምላኽ ሰባት ክሳዕ ዝቕበልዋ እዩ ዝጽበ ዘሎ። ምሕረቱን ሳህሉን እዩ ዝበዝሕ ዘሎ። ኣብ መዝሙር ዳዊት 145 ከንብብ ይፈቱ። መዝሙር ዳዊት 145። ከምዚ ዝብል ቃል ኣሎ። መዝሙር ዳዊት ምዕራፍ 145 ቁጽሪ 9፣ እግዚኣብሔር ንኹሉ ሰናዩ፣ ርሕራሔኡ ኸኣ ኣብ ኩሉ ግብርታቱ እዩ። እግዚኣብሔር ንኹሉ ሰብ ሰናዩ፣ ርሕራሔኡ ኸኣ ኣብ ኩሉ ግብርታቱ እዩ ይብል ኣሎ። ስለዚ ኣብ ኩሉ ሰብ ፍቓድ እግዚኣብሔር ዘይምህላው፣ እግዚኣብሔር ነቲ ምሕረቱን ሳህሉን ስለ ዝዓቀቦ፣ ነዛ መንግስቲ ክሳዕ ትመጽእ ብትዕግስትን ብለውሃትን እግዚኣብሔር ይጽበ ስለ ዘሎ እምበር፣ ዓቕሚ ስለ ዝሰኣኖ፣ ውስንነት ከም ዘይኮነ ቃል እግዚኣብሔር የብርሃልና ኣሎ ኣብዚ ማለት እዩ ብግልጺ። ኣብ ቁጽሪ 7ስ እንታይ ይብል? መዘከርታ ዓብዪ ሳህልኻ ከውርዩ፣ ብጽድቅኻ እውን እልል ክብሉ እዮም። እግዚኣብሔር መሓርን ርሕሩሕን እዩ፣ ዓቃልን ብሳህሊ ኸኣ ዓብይን እዩ ይብል። ዓቕሊ እግዚኣብሔር ዓብዪ ስለ ዝኾነ፣ ናይ ጎይታና የሱስ ክርስቶስ ምድንጓይ ናይ ዓቕሚ ምውሓድ ዘይኮነሲ፣ ንምሕረት ንሰባት ንኽድሕኑ ኢሉ ዝጽበዩ፣ ፍቓዱ ምእንታን ክሳዕ ዝቕበሉ ኢሉ ዝጸንሕ ዘሎ እምበር፣ ዓቕሚ ስለ ዝወሓዶ ኣይኮነን። በዚ ኣጋጣሚ ክገልጾ ዝደሊ እንታይ እዩ? ኣብዚ ዓለም ዘሎ ሃብትን ንብረትን ኣብ ሰባት፣ መንግስቲ ኣምላኽ ምህላው ኣብ ሰባትን ዘይምህላውን በይኑ መግለጺ ኣይኮነን። በረኸት ኣምላኽ ድዩ? የስ። ምኽንያቱ እግዚኣብሔር እንታይ ኢልና? ንኹሉ ሰናይ። ግና ሃብትን ንብረትን በይኑ ኣብ ሰባት ምህላው መግለጺ መንግስቲ ኣምላኽ ወይ ከዓ ፍቓድ ኣምላኽ ኣብ ሰባት ከም ዝኾነ ኣይኮነን። ብኡስ መምዘኒ ኣይኮነን። እግዚኣብሔር ርህሩህ ስለ ዝኾነ፣ መሓሪ ስለ ዝኾነ፣ ከምቲ ቃል እግዚኣብሔር ዝብለና፣ ኣምላኽሲ ንሓጥእን ንጻድቕንሲ ጸሓይ እንታይ ይገብር? የብርህ፣ ዝናብ ከኣ ይህብ ይብል። እዚ ምሕረት እግዚኣብሔር እዩ ዝገልጽ። ስለዚ ሃብትን ንብረትን በይኑ መንግስቲ ኣምላኽ ከም ዘለካ መልገጺ ኣይኮነን። በረኸት ኣምላኽ ድዩ? የስ። ንኣብነት ንዕራብ እንድሕር ርኢና፣ ሃገራት ዕራብ ኣዝዮም ብብዙሕ ነዳዲ ከም ዝተባረኹን ብገንዘብ ከም ዝተባረኹን ንርኢ። ካብ እስራኤል እኳ ንላዕሊ ነዳዲ ከም ዘለዎም፣ ገንዘብ ከም ዘለዎም ንፈልጥ። ግና መንግስቲ ኣምላኽ ወይ ፍቓድ ኣምላኽ ኣብኦም ኣላ ማለት ኣይኮነን። ከምቲ ቃል ዘንበብናዮ፣ መንግስቲ ኣምላኽ ኣበይ እያ ዘላ? ኣብቶም ዝተቐበልዋ፣ ኣብቶም መንግስትኻ ትምጻእ ኢሎም ጎይታና የሱስ ክርስቶስ ዝመሃሮ ትምህርቲ ኣሜንን እወን ኢሎም ዝተቐበሉ ጥራሕ እዩ ዘሎ። ስለዚ ብምድሪ በይኑ ስለ ዝሰለጠና ወይ ብናይ ምድሪ ነገር ኣዚና ስለ ዝዓበና በይኑ ናይ እግዚኣብሔር መንግስቲ ኣባና ምህላው ኣይኮነን። ብኣንጻሩ እውን ክብሎ ዝደሊ፣ ድኽነት ብናይ ምድሪ ነገር ብዙሕ ብዘይምርካብ መንግስቲ ኣምላኽ ኣባና የላን ማለት እውን ኣይኮነን። ጎይታና የሱስ ክርስቶስ ብግልጺ ይዛረብ እዩ። ሃብታም ናብ መንግስቲ ኣምላኽ ካብ ዝኣቱ ኢሉ ዝመሰሎ ምስላ ናይ ሃብቲ መግለጺ ከም ዘይኮነ ንእግሪ መገድና ክንመሃሮ ንኽእል ኢና። ክብሪ ንኣምላኽ ይኹን። ስለዚ እምበኣር እዛ መንግስቲ ኣምላኽ እዚኣ ናብቶም ከምቲ ጎይታና የሱስ ክርስቶስ ዝመሃሮ ጸሎት ጥራይ ዘይኮነስ ትምህርትን ክንቅበሎ ዘለና እዩ። ንዓና ነቶም ተቐበልናዮ ጥራይ ዘይኮነ ንኻልኦት ዝኸውን እውን ኣብቲ መወዳእታ ካብ ሓሳብን ቃል ኣምላኽን መልእኽቲ ክህልወኒ እዩ። እምበኣር ጎይታና የሱስ ክርስቶስ ዝገበሮ እግዚኣብሔር ዝለኣኾ ኣብ ወንጌል ዮሃንስ ምዕራፍ 3 ቁጽሪ 16 ንፈልጦ እንታይ እዩ? ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ንኸይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ነዛ ዓለም ኣፍቂርዋ ስለ ዘሎ እዩ መንግስቱ ክገልጸላ ዝፈቱ ዘሎ፣ ፍቓዱ ክህባ ዝደሊ ዘሎ፣ ናብ መንግስቱ ዝዕድማ ዘሎ። ስለዚ ናይ ጎይታና የሱስ ክርስቶስ ምግላጽ መንግስቲ እግዚኣብሔር ኣምላኽ ኣብ ምድሪ ኣብ ሰባት ክትከውን ምእንታን እዩ። እዚ ካብ በልኩ ህላውነት እግዚኣብሔር ኣምላኽን መንግስቲ እግዚኣብሔር ኣምላኽን ተዛሪበ ኣለኹ። መንግስቲ እግዚኣብሔር ኣምላኽ ኣብቶም ኣብ ክርስቶስ እንኣምን ወይ ከዓ ነዚ መንግስቲ እዚ ንዝተቐበልና ቁሩብ ክዛረብ ወይ ከዓ ከመሓላልፍ ይደሊ ካብ ቃል ኣምላኽ። ጎይታና የሱስ ክርስቶስ ነቶም ብጎይታ የሱስ ክርስቶስ ዳግም ዝተወለድና፣ መንፈስ ቅዱስ ኣባና ዘሎ፣ I want to congratulate you። እንደገና እንኳዕ ደስ በለና ክብል ይኽእል። ኩሉ ግዜ ተሓጎሱ ዝብል ጎይታና የሱስ ክርስቶስ ብዘይ ምኽንያት ኣይኮነን። እንታይ ሒዘ እየ ክሕጎስ? በዚ ጎዲልኒ ከሎ፣ በቲ ጎዲልኒ ከሎ ይብል ሓንሳእ ሓንሳእ ኣነ። ቃል እግዚኣብሔር ከዘክረኒ ከሎ ግና ብጎይታ ተሓጎሱ፣ ኩሉ ግዜ ደጊመ ተሓጎሱ ይብለኩም ኣሎ። እንታይ እዩ ጎይታ? ዋ፣ እንታይ ከ ዘይኮነ ኣሎ ጎይታ? ምልኣት እግዚኣብሔር እኳ እዩ፣ መንግስቲ እግዚኣብሔር እኳ እዩ። እታ ኣብ እግዚኣብሔር ዝነበረት ንዛረበላ ዘለና መንግስትስ ጎይታና የሱስ ክርስቶስ ናብ ምድሪ ዝመጸላ ምኽንያት እኮ እዚኣ ናይ እግዚኣብሔር መንግስቲ ኣባና ንኽትውለድ። ቃል እግዚኣብሔር ክዛረብ ከሎስ እንታይ ይብል? ካብ ስልጣን ጸልማት ናብ መንግስቲ ፍቕር ወዱ እንታይ ገበረና? የእተወና እዩ። ስለዚ ናብ መንግስቲ ኣምላኽ ዝኣተና ህዝቢ ኢና። መልእኽቲ እዩ እዚ። ምንም ዘይብልና ወይ ከዓ ብናይ መንግስቲ ዓለም እንግዛእ ህዝብታት ጥራይ ኣይኮንና። ካብኡ ዝዓቢ ስልጡን ኣምላኽ፣ ብርቱዕ ኣምላኽ፣ ኣቦ ዘለኣለም ከም ዘለና፣ መንግስቲ ኣባና ከም ዘላ፣ መንግስቲ ኣምላኽ ኣብ መንጎኹም ኣላ። ነቶም ዝተቐበልኩማ ዘበለ ከዓ መንግስቲ ኣምላኽ ከዓ ኣብ ውሽጥኹም ኣላ። ስለዚ እንታይ ግበሩ? ኩሉ ግዜ ተሓጎሱ። ኩሉ ግዜ ክንሕጎስ ከም ዘለና እዚ ጸሎት እዚ ይምህረና ኣሎ። መንግስትኻ ኣባና ኣሎ። ሃሌሉያ። መንግስቲ እግዚኣብሔር ኣምላኽ ኣባና ኣሎ። ነእምሮ እኮ እዚ ነገር እዚ እኮ ኣሕዋተይ ነእምሮ ኣዝዩ ዝኸብድ እዩ። ኣይኮነን መንግስቲ እግዚኣብሔር እቲ ዓብዪ መወዳእታ ዘይብሉ ዘለኣለማዊ ዝኾነ መንግስቲ እግዚኣብሔር ንዘለኣለም ክትገልጾን ክትፈልጽሖን ኣይትኽእልን ኢኻ። ንሕና ግን ንዘለኣለም ከዓ ምስ እግዚኣብሔር ስለ ንነብር እቲ መንግስቱ ከዓ ምስኡ እንዳረኣናዮ እንዳረኣናዮ ፍቓዱ እንዳፈለጥናዮ እንዳፈለጥናዮ ክንውድኦ ዲና ፈሊጥና? ኣይክንውድኦን ኢና። ምኽንያቱ መንግስቲ እግዚኣብሔር እንታይ እዩ? ንዘለኣለም እዩ። ንሕና ከዓ እቲ ጽቡቕ ነገር ግና ምስኡ ስለ ንነብር ንዘለኣለም ከዓ እንዳረኣናዮ ንነብር። ኣታ ከምዚ ዓይነት ዘለና ዕድል ሰባት ኮይና፣ ከምዚ ዓይነት መንግስቲ ዘለና ኮይና፣ ናይ ኣሜሪካ መንግስቲ ዜጋ ንኽትከውን ክንደይ ዘይደሊ ሰብ፣ ናይ ካናዳ መንግስቲ ዜጋ ክትከውን ክንደይ ዘይደሊ ሰብ፣ ናይ እግዚኣብሔር መንግስቲ ነታ ንዘለኣለም ጸኒዓ ትነብር መንግስቲ ኣምላኽ ምርካብ ደኣ ክሳዕ ክንደይ እዩ ክንሕጎስ ዘይግባአና? ግናኸ ብሰእምሮ ዝግለጽ ነገር ኣይኮነን። መንፈስ እግዚኣብሔር ርትዒ ከምጽእ ክኽእል ኣለዎ። መንፈስ እግዚኣብሔር እዩ ነታ መንግስቲ ኣምላኽ ኣባና ዝገልጻ ኣሕዋት። መንፈስ እግዚኣብሔር እንተዘይገሊጽልካ ዝብል ጎይታና የሱስ ክርስቶስ፣ መንፈስ እግዚኣብሔር እንተዘይጸዊዕካ ነዚ ቃል እዚ ክንበጽሖን ክንርድኦን ኣይምኽኣልናን። እዛ ንእሽተይ ኣእምሮና ኣይትበጽሖን እያ። ሃሌሉያ። ግናኸ እንታይ እየ ዝብል ዘለኹ? ንተሓጎስ። መንግስቲ ኣምላኽ ኣብ ውሽጥና ኣሎ። ኣማኑኤል ኣብ ውሽጥና ኣሎ። መንግስቲ ኣምላኽ ብምልኣት ሒዝዋ ጎይታና የሱስ ክርስቶስ ዝመጸ ኣብ ውሽጥና ተወሊዳ ኣላ። እንሆ እኳ ድሮ ብመንፈስ ቅዱስ ጸኒዓ ትነብር ኣላ። ምኽንያት ኣለኒ እዚ ክብል ከለኹ ካብቲ ጸሎት ተበጊሰ። ትንቢት ኢሳያስ ከምዚ ይብል፣ 9:6 ኩላህና ንፈልጦ ጥቕሲ ኣሎ። ህፃን ተወሊድልና ወዲ እውን ተዋሂብና እዩ እሞ እቲ ግዝኣት ከዓ ኣብ መንኩቡ እዩ። ስሙ እውን ግሩም መካር ብርቱዕ ኣምላኽ ኣቦ ዘለኣለም መስፍን ሰላም ክስመ እዩ። እንታይ ይብል ኣሎ ኣብዚ መንጎ እዚ ጥቕስታት እዚ? ኣቦ ዘለኣለም። ርኢኹም? መንግስትን ሓይልን ክብርን ንዘለኣለም። ስለዚ ኣቦ ዘለኣለም ክኾነና እግዚኣብሔር መንግስቱ ብጎይታና የሱስ ክርስቶስ ኣምፂኡ ዘይንሕጎሰሉ ምኽንያት እንታይ ኣሎ? እዚ ትንቢት እዚ ቀደም ዝተዘርበ ብኣማኢት ዓመታት ቅድሚ ምጽኣት ጎይታና የሱስ ክርስቶስ ዝተዘርበ እምበኣር ኣብ ጎይታና የሱስ ክርስቶስ ብጎይታና የሱስ ክርስቶስ ገይሩ ዝዛረበለና እንታይ ይብል ኣሎ? ሕጂ ጎይታና የሱስ ክርስቶስ የራግጸልና ኣሎ። ኣማኑኤል ድሮ ኣብ ምድሪ መጺኡ ሲ መንግስትኻ ከምቲ ኣብ ሰማይ ዘላ ከምኡ ኸዓ ኣብ ምድሪ ትኹን በሉ ይብል ኣሎ። ድሮ እቲ ትንቢት ሲ ተፈጺሙ ኣባና። እግዚኣብሔር ዝተዛረቦ ባይታ ከም ዘይወድቕ ይነግረና። ኣብ ቀዳማይ መልእኽቲ ዮሃንስ ምዕራፍ 3:1 ከምዚ ዝብል ቃል እግዚኣብሔር ኣሎ። ረኣዩ፣ ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና። ከምኡ እውን ኢና ይብል ቃል እግዚኣብሔር። ከመይ ዝበለ ፍቕሪ ሃበና ይብል። ረኣዩ፣ ውሉድ ኣምላኽ ክንበሃል እቲ ኣቦ። ትርእይዎ ዘለኹም ምስቲ ጸሎት ናይ ጎይታና የሱስ ክርስቶስ? ኣብ ሰማይ ትነብር ኣቦና ኢሉ ትንቢት ክዛረብ ከሎ፣ ጎይታና የሱስ ክርስቶስ ገና ከይተሰቕለ ከሎ፣ እቶም ሃዋርያት እኮ ገና እግዚኣብሔር ኣቦኦም ከይኮነ ከሎ እኳ እዩ። ምኽንያቱ ጎይታና የሱስ ክርስቶስ ዕዳና ከፊሉ መይቱ ርእሱ ብናይ ዘለኣለም መንፈስ ገይሩ ኣብ ቅድሚ እግዚኣብሔር ከየቕረበ ብዘይ ስርየት ውሉድ ኣምላኽ ምዃን ስለ ዘየለ፣ ግናኸ ጎይታና የሱስ ክርስቶስ ኣዝዩ ነቲ ዝገብሮ ስራሕ ተኣማሚኑ ከም ዝፍጽሞ፣ ነቲ ዕዳና ከም ዝኸፍሎ ፈሊጡስ ኣብ ሰማይ ትነብር ኣቦና ኢሉ ድሮ ሓጺር ትንቢታዊ ነገር ተዛሪቡ። እቲ ቀደም ዝተባህለስ ጎይታና የሱስ ክርስቶስ ብትንቢት ክገልጾ ከሎ ንርኢ ኣለና። ገና ኣቦና ከይኮነ ከለና፣ ከምቲ ንዓና ገና ሓጥኣን ከለና ኣቦና ክኾነና እግዚኣብሔር ብክርስቶስ የሱስ ናባና ዝመጸ ክፍጸም ከሎ ንሪኦ። እዚ ጸሎት እዚ እምበኣር ቀሊል ጸሎት ከም ዘይኮነ ከነስተብህል ንኽእል። ዓብዪ ጸሎት እዩ። ከምቲ ዝብሎ ዘለኹ ስቕ ኢልካ ምግቢ፣ መብልዒ ምግቢ ትገብሮ ነገር ኣይኮነን። ስቕ ኢልካ ተነብንቦ ኣይኮነን። ምስጢር ኣምላኽ ብክርስቶስ የሱስ ዝተገልጸሉ እዩ። ሃሌሉያ፣ ሃሌሉያ። እምበኣር ከምቲ ኣብ ትንቢት ዝረኣናዮ ኣቦ ዘለኣለም ኮይኑና እግዚኣብሔር፣ ጎይታና የሱስ ክርስቶስ መንግስቲ ኣምላኽ ኣባና ኣምጺዎ። ድሮ ኸኣ ውሉድ ኣምላኽ ኮይናስ፣ ረኣዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና እዩ። እምበኣር ዓለም ምፍላጣን ዘይምፍላጣን ንሕና ውሉድ ኣምላኽ ምዃና ኣገዳስነት የብሉን። ምኽንያቱ ዓለም ኣይትፈልጦን እያ። ነቶም ዝተቐበልዎ፣ ነቶም መንግስትኻ ይምጻእ ዝበሉ፣ ነቶም መንፈስ ቅዱስ ዘብርሃሎም ጥራሕ እያ ትምልከት ማለት እዩ። ክብሪ ንእግዚኣብሔር ኣምላኽና ይኹን። እዚ ኩሉ ግን እግዚኣብሔር ብፍታው ንዓይ ንዓኹምን ገሊጽልና። ሃሌሉያ። እምበኣር እዚ ክብል ከለኹ፣ ተሓጎሱ ክብል ከለኹ፣ ካባና ዝጽበዮ ነገር ኣሎ እግዚኣብሔር። እንታይ እዩ እሱ ኸዓ? ክንድዚ ዝኣክል ብጎይታና የሱስ ክርስቶስ፣ ብሞትን ትንሳኤን ጎይታና የሱስ ክርስቶስ ዝተረኽበ መንግስቲ ኣምላኽ ብኸንቱ ብሸለል ኣይንሓዞ። ምድሪ ትናወጽ ኣይትናወጽ ብዘየገድስ፣ ኮሮና ቫይረስ ይምጻእ ኣይምጻእ ብዘየገድስ፣ እዛ መንግስቲ ኣምላኽ ዘለኣለማዊት እያ። እዛ ኣባና ተወሊዳ ደላ መንግስቲ ኣምላኽ ዘለኣለማዊት እያ። ስለዚ ምስ ኩነታት ኣይነተትሕዛ። እዚ ኩነታት እዚ ይመጽእ ይኸይድ። ቅድሚ ሕጂ እውን ካብዚ ዝኸፍእ ነይሩ እዩ፣ ክሓልፍ እዩ። ድሕሪ ሕጂ እውን ካብዚ ዝኸፍእ ከም ዝኾነ ቃል ኣምላኽ እዩ። ኣብ ራእይ ተጻሒፉ ዘሎ ካብዚ ሕጂ ንሪኦ ዘለና ኮሮና ቫይረስ ከነወዳድሮ ከለና ምንም ኣይኮነን። ግና እሱ እውን ክሓልፍ እዩ። ዘለኣለማዊት መንግስቲ ኣባና ኣላ። ብሕጂ ኮና ንረኽባ። ድሮ ተጀሚራ ኣላ ኣባና። ከም ትቕጽል ከዓ ሓደ መረጋገጺ ኣለና። ቃል እግዚኣብሔር እንታይ ይብል ኣሎ? እቲ ተስፋ ዝሃበና እሙን እዩ። እሞ እምንቶ ተስፋና ብዘይ ምንቕና ጎይታና የሱስ ክርስቶስ ክምስክር ከሎ፣ ትምጻእ ክብል ከሎ፣ እምበኣር ኣነ ኸኣ ኣብዚ መልእኽቲ እዚ ካብ ቃል ኣምላኽ መሰረት ንዓይን ንቤተይን ንዓኹምን ንዝሰምዕ ዘበለ ኩሉ ዘመሓላልፎ ዘለኹ ብቃል ኣምላኽ ብዝተዋህበኒ ዕድል መሰረት እንታይ እዩ? እቲ ተስፋ ዝሃበና እሙን እዩ እሞ እምንቶ ተስፋና ብዘይ ምንቕናቕ ነጽንዕ። ምስ ኩነታት ኣይነተሓዙ። ኣይነው ስራሕ ምስኣን ከቢድ እዩ። ኣይነው ትበልዖን ትሰትዮን ምባል ከቢድ እዩ። ኣይነው ብሕማም ምስቓይ ቀሊል ኣይኮነን፣ ከቢድ እዩ። ኣይነው ክብለኩም ከለኹስ ኣነ ስለ ዝበጽሓኒ ኣይኮንኩን፣ ትርድኦ ነገር ኣይኮነን። ሓደ ነገር እየ ዝውርድኣኒ፣ ኣቋራጭ እዩ። ካብ ጉይይ ምውዓል ክሳድ ምሓዝ ይሓይሽ። እግዚኣብሔር እንታይ እዩ? እቲ ኣባኻትኩም ሰናይ ግብሪ ዝጀመሮ ክሳዕ መዓልቲ ጎይታና የሱስ ክርስቶስ ከም ዝፍጽሞ እዚ ተረዲኤ ኣለኹ ኢሉ ጳውሎስ። ስለ ዝጠዓሞ ኣይኮነን ጳውሎስ ከምኡ ዝብል ዘሎ። እታ ኣባይ ዘላ መንግስትስ ተቋርጽ ኣይኮነትን። ስለዚ ብኹነታት ኣይከተሓዛን እየ። ብዛ ናይ ሕጂ ዘላ ነገራስ ኣይነተሓዞን። ከምዚ እየ ዝብል ዘለኹ። እምበኣር ኣባና ዝጀመሮ ክሳዕ እታ ጎይታና የሱስ ክርስቶስ ተመሊሱ እታ መንግስቲ ኣምላኽ ንሓንሳእን ንሓዋሩ ዝግለጽ ብጽድቂ ዝገዝኣላ ግዜ ክሳዕ ሽዑ በይንና ክንከውን ኣይክሓድገናን እዩ። ድሮ እኳ ብመንፈስ ቅዱስ ኣባና ኣሎ። በይንኹም ክትኮኑ ኣይሓድገኩምን እዩ። እግዚኣብሔር ኣምላኽ ብመወዱ የሱስ ክርስቶስ መንግስቲ ኣምላኽ ኣባና ኣቐሚጡ ባዕልኹም ሓልውዋ ይብለናን እዩ። ካባና ዝጽበዮ ነገር እንታይ እዩ? እምንቶ ተስፋና ነጽንዕ። እምንቶና ነጽንዕ። ሃሌሉያ። ስለዚ ባዕልና ጎይታ እግዚኣብሔር ኣምላኽ ጀሚርዎ ኣሎ፣ ክውድኦ እዩ። ኩሉ ብኡ፣ ኩሉ ካብኡ፣ ኩሉ ካብኡ፣ ኩሉ ንኽብሩ እዩ። እግዚኣብሔር እዩ መጀመርያ ነዛ መንግስቲ እዚኣ ብወዱ ኣምጺእልና። እግዚኣብሔር እዩ ሂብና፣ ብመንፈሱ ኸኣ ኣባና ዝገለጻ ንሱ እዩ። ስለዚ ክሳዕ መዓልቲ ጎይታና ከም ዘምጽኣ፣ ከም ዝሕልወና፣ ከም ዘጽንዓና ንፍለጥ። ካባና ዝጽበዮ ነገር እንታይ እዩ? ብዘይ ምንቕናቕ እምንቶ ተስፋና እንታይ ንግበር? ነጽንዕ ይብል ኣሎ ቃል እግዚኣብሔር ኣምላኽ። ነጽንዕ። ሓደ እኳ ከይዝርፈካስ ነቲ ዘለካ እንታይ ግበር ይብል ቃል እግዚኣብሔር? ኣጽኒዕኻ ሓዞ። እንታይ እዩ ዘለና? መንግስቲ ኣምላኽ። መንግስቲ ኣምላኽ። እታ ጎይታና የሱስ ክርስቶስ ብዋጋ ዘምጽኣ። መን እዩ ከይዝርፈና? ዋ፣ ሓደ እኳ ከይዝርፈካ ክብል ከሎ እኮ ጎይታና የሱስ ክርስቶስ ዝዝርፍ ከም ዘሎ እዩ። እቲ ዝዝርፍ ካብ ርሑቕ ዝመጽእ ኣይኮነን። ዲያብሎስ ከም ዝውሕጦ ደልዩ ከም ዝጓዝም ኣንበሳ ኣብ ዙርያኹም ኣሎ ይብል ኣሎ። ሰይጣን ነዛ መንግስቲ እዚኣ ብተፈላለየ ሽጣራ፣ ከምቲ ንኣዳምን ሄዋንን ብዝተፈላለየ ሽጣራ እንዳገበረ ዝመንጠሎም፣ ሕጂ እውን ሓድሽ ፍሕሶታት እንዳገበረ፣ ኣምላኽካ ደኣ ኣበይ ኣሎ ኣብዚ ኩነታት እዚ? በይንኻ ክትሓምም ከለኻ፣ ስራሕ ክትስእን ከለኻ፣ እንዳበለ ነዛ መንግስቲ እግዚኣብሔር ኣምላኽ ካባና ክወስዳ ይፍትን ኣሎ። ድገርመኩም ሰይጣን ንሃብትናን ንገንዘብናን ንንብረትናን ኣይኮነን ዝመጽእ። መርትዖ ኣለኒ። ንሃብትናን ንገንዘብናን ኣይኮነን ዝመጽእ። ነታ ባና ዘላ መንግስቲ ኣምላኽ፣ ነታ ባና ዘላ ናይ ዘለኣለም ህይወት ንዓ ደልዩ እዩ ዝመጽእ። ብምንታይ ንፈልጥ? ቃል ኣምላኽ እዩ መርትዖ እዩ ኩሉ ግዜ። ደቅኺ ካብ እግዚኣብሔር ተምሃሩ ክኾኑ እዮም፣ ሰላም ደቅኻ ክበዝሕ ዝብል ቃል እግዚኣብሔር ደስ ይብለኒ። ብፍላይ ፓስተር ቴድሮስ ኩሉ ግዜ ክደጋግሞ ከለዉ ሓቂ ኮይኑ ኣብ ልበይን ኣብ ኣእምሮይን ተወቒጡ ኣሎ። ንምንታይ? ቃል እግዚኣብሔር መርትዖ ኣለኒ። ኢዮብ ረኣይዎ። ዲያብሎስ እግዚኣብሔር ምስ ፈቐደሉ ንኢዮብ እንታይ ገይርዎ? ንብረቱ ወሲድዎ፣ ገንዘቡ ወሲድዎ፣ ጥሪቱ ወሲድዎ፣ ብኡ ዶ ደው ኢሉ እዩ? ኣይበለን። ደቁ ወሲድዎም፣ ኩሉ ዘለዎ ኣጥፊእዎ፣ ደው ኢሉ ድዩ? ኣይበለን። ብሕማም ወቂዕዎ፣ ዘሎ ሚዝሪ ኣሎ ዝበሃል ወቂዕዎ፣ ብኡ ደቂዑ እዩ? ኣይበለን። እንታይ ደልዩ? ነታ ህይወቱ፣ ነታ ህይወቱ። ንምንታይ? እቲ ንብረት ምውሳድ፣ ገንዘብ ምውሳድ፣ ደቅኻ ምውሳድ ንእግዚኣብሔር ከም ተማርር፣ ንእግዚኣብሔር ከም ትኽሕድ መገዲ ዳ እዩ ዝኸፍት እምበር ባዕሉ ኣይኮነን። ኣይኮነን። ሃብትን ንብረትን መምዘኒ ኣይኮነን ዝበልክዎ ዓንተ ወይ እውን እሱ ኣይኮነን። እሱ እየ ዝብል ዘለኹ። ሰይጣን ነታ ውሽጥና ዘላ እግዚኣብሔር ኣምላኽ ንነፍሱ ከይትወስዳ፣ ከይትትንክፋ እንተዘይብሎ ንኢዮብ፣ እግዚኣብሔር እንተዘይሕልዎ ኣብ ምኽሓድ እውን ክበጽሕ ተኽእሎ ነይሩ። ብሰበይቱ ገይሩ ክኣትዎ ከሎ፣ ክሳዕ መወዳእታ ተስፋ ቆሪጹ ዲያብሎስ ክበኣሶ ከሎ ምስ ኢዮብ እንታይ ኢና ንዕዘብ እንድሕር ኢልና የሕዋተይ፣ ብሰበይቱ ገይሩ ኣንታ ክሳዕ መዓስ ኢኻ ክንድዚ ትሳቐ? ከሓድ እሞ ሙት ኢላቶ። ዋ፣ ተኸሒድካ ደኣ እንታይ ሒዝካ ክትመውት? እንታይ ሒዝካ ትመውት? ተኸሒድካ እኮ ህይወት የብልካን። ክልተ ሞት፣ ብምድሪ ተሳቒኻስ እንደገና ካብ ሲኦል ክትኣቱ? ግን ናይ ሰይጣን ሽጣራ ረኣይዎ፣ ናይ ገንዘብን ናይ ንብረትን ናይ ገለን ኣይኮነን። ዜሮ ዜሮ እታ ብክርስቶስ የሱስ ዝሃበና እዩ። እግዚኣብሔር ግን ደስ ዝብል ነገር ተዛሪቡ፣ ነፍሱ ከይትትንክፋ ኢልዎ ንኢዮብ። ሕጂ እውን ብክርስቶስ የሱስ እንታይ እዩ ዝብለና ዘሎ? ነፍሶም ከይትትንክፋ። ነፍሶም ከይትትንክፋ። እታ መንግስቲ ኣምላኽ፣ እታ ህይወት ጎይታና የሱስ ክርስቶስ ኣብኣ ዘላ ኣይትትንከፍን እያ። ስለዚ ኢኻ እግዚኣብሔር ክሳዕ ምጽኣት ጎይታና የሱስ ክርስቶስ ከጽንዓ እዩ ዝብል ቃል ሓቂ ገይረ ከእምን ወይ ከዓ መርትዖ ከቕርብ ዝፈተኹ። ኣይክትንከፍን እያ። ሓላው ነፍስና ኣይታኸስን እዩ። ስጋና ክሳቐ ይኽእል እዩ። ኣይተሳቐየን ኣይብልን እዩ። ጎይታና የሱስ ክርስቶስ ተሳቒዩ። ካብ ጎይታ የሱስ ክርስቶስ ዝዓቢ የለን። ሃዋርያት ተሳቒዮም እዮም። ብዙሕ እኮ ናይ እምነት መርከቦም ዝተሰብረቶም ብኸምኡ ኣይኮነትን። እንታይ ደኣ? ስቓይ ምስ በዝሖም፣ ናይ ስጋ ነገር ምስ በዝሖም፣ ነታ ህይወቶም እዮም። ንድሕሪ ዝምለስ ሰብ እንታይ እዩ እንድሕር ኢልካ? ብኻልእ ነገር እዩ። እዚ ሽጣራ እዚ ኣባና ምእንታን ከይሰርሕ ቃል እግዚኣብሔር ይምህረናን ይምዕደናን ኣሎ። መንግስትና ነጽንዕ። ነቲ ዘለና ኣጽኒዕና ኢና ንሓዞ። ካባና ዝጽበ እግዚኣብሔር እንታይ እዩ? እምነት። እምነት። እምነትና ኣይንሕደግ። እምነትና ተሓዲግና ዝተርፈና ነገር ኣይክህሉን እዩ ማለት እዩ። ክብሪ ንእግዚኣብሔር ይኹኖ። እምበኣር እግዚኣብሔር እቲ ሰናይ ኣባና ዝጀመሮ እሱ እውን ባዕሉ ክውድኦ እዩ። ክብሪ ንእግዚኣብሔር ኣምላኽ ይኹን። በዚ ኣይንጠራጠር። እግዚኣብሔር ኣጀሚርና ኣሎ፣ እግዚኣብሔር ከወድኣና እዩ። ጀማርን ፈጻምን እምነትና ጎይታና የሱስ ክርስቶስ እዩ። ስለዚ እዛ መንግስቲ እዚ ኣባና ክትጸኒዓ ካባና ዝጽበ ዝደልዮ ነገር እግዚኣብሔር እንታይ እዩ? እመን ይብል እግዚኣብሔር። እመን። ብቲ እምነት ጽናዕ ትባዕ ኢለ ዶ ኣይኣዘዝኩኻን ይብል እግዚኣብሔር። እቲ ውግእ ናይ እግዚኣብሔር እዩ። ካባና ዝጽበዮ ነገር እንታይ እዩ? እመን። ካብ ኩሉ ዝሕየል ዘለኣለማዊ ዝኾነ ዘይነቓነቕ መንግስቲ ኣምላኽ ኣባኹም ኣሎ። ነዚ ብክርስቶስ የሱስ ዝተዋሃበኩም ብኽንደይ ዋጋ ዝመጸ ብኸምኡ ክጠፍእ ስቕ ኢለ ኣይክርእዮን እየ። ሕያዋይ ጓሳ ኣለና። ህይወቱ ስለ ኣባጊዑ በጃ ዘሕልፍ ሕያዋይ ጓሳ ኣለና። ሓንቲ ዝጽበየና እምንቶና እዩ። ስለዚ ብሕማም ይኹን ብነገራት ይኹን ብምንዋጽ ይኹን ብውልቂ ይኹን ብርሑቕ ይኹን ኣብ ገዛና ብምዕጻው ይኹን ብዝኾነ ይኹን መንፈስ ኣምላኽ ኣይፍለየናን እዩ። ቃል እግዚኣብሔር ደስ ይብለካ። ዘይውሰድ ካባና መንፈስ ኣምላኽ ገይርዎ ነይሩ። በዚ ኩነታት ሕጂ ተወሺብና ኣብ ገገዛና ዘለናስ መንፈስ እግዚኣብሔር ኣብ ውሽጥና እንተዘይህሉ እንታይ ምኾንና? ካብ ሕብረት ሰባት ጥራይ እንተንደልዮ ነርና እቲ ምጽናዕሲ እንታይ ምኾነ ነይሩ? እግዚኣብሔር ግን ክብሪ ንስሙ ይኹን ብመንፈሱ ኣብ ውሽጥና ኮይኑ የጸናንዓና። ሓቀኛ መጸናንዒ፣ ሓቀኛ መበርትዒ መንፈስ እግዚኣብሔር ኣለና። ካባና ዘይውሰድ መንፈስ ጎይታና የሱስ ክርስቶስ ኣለና። በዚ ክንሕጎስን ክንተባባዕን ክንጸናንዕን ይከኣል እዩ። ትማሊ ካብ ክፍኣትን ካብ ኩሉ ባርነትን ዘናገፈና፣ ሕጂ ከይዱ ከይዱ ኣብዚ ብፂሑ ኣይገድፈናን እዩ። ንእስራኤላውያን ካብ ባርነት ግብፂ ኣውፂኡ ኣብ መገዲ ኣይገደፎምን። ባሕሪ እንተጋጠሞም ነቲ ባሕሪ እውን ብዘገርም ተኣምርን ትእምርታትን ገይሩ ከሳግሮም ንርኢ ኣለና። ምድረ በዳ እንተጋጠሞም እውን ብዘገርም ተኣምራታትን ካብ ኣኻውሕ ማይ እንዳስተየ ከሳግሮም ንርኢ ኣለና። ብዙሓት ብርቱዓትን ነገስታት እንተጋጠሞም ከዓ ንዕኦም ከዓ እንዳሰዓረ ቀቅድሚኦም እንዳሓለፈ እግዚኣብሔር ከሳግሮም ንርኢ ኣለና። ዮርዳኖስ ኣብ ቅድሚኦም እንተተገተረ እግዚኣብሔር ብዘገርም ተኣምር ገይሩ ከሳግሮም ንርኢ ኣለና። እዋ። እግዚኣብሔር እኮ እመን ክብል ከሎ ብዘይ ምኽንያት ኣይኮነን፣ መርትዖ ኣለዎ። ጸሓፍዎ፣ ነዚ ሲ ንደቅኹም መሃርዎም ዝበለ እኮ ንዓና እውን ትምህርቲ ንክኾነና እዩ። እግዚኣብሔር ኣይገድፈናን እዩ ኣሕዋተይ። ቀደም እኳ ብዘገርም ተኣምር ካብ ኣሕለፎም፣ ሕጂ ጎይታና የሱስ ክርስቶስ ተሓሪዱ ብደሙ ንእግዚኣብሔር ኣቦ መንግስትን ካህናትን ክንኮኖ ኣጥሪናስ ኣብ መገዲ ኣይገድፈናን እዩ። ስለዚ ብዝኸውን ነገር ኣይንናወፅ፣ ናብ ቃል እግዚኣብሔር ንመለስ። መንግስትን ሓይልን ክብርን ናይ እግዚኣብሔር እዩ። ስልጣን ኩሉ ናይ እግዚኣብሔር እዩ። ክብሪ ንእግዚኣብሔር ይኹን። ስለዚ መንግስቲ ኣምላኽ ሒዝካ ብዝኾነ ነገር ክንናወፅ ኣይግባእን እዩ ይብል ኣለኹ። ኣብ መወዳእታ ዝብሎ ሓደ ነገር ኣሎ። እሱ ኸዓ ዕድመ መንግስቲ ኣምላኽ ንኹሉ ሰብ እዩ። ከምቲ ዓንተ ወይ ዝበልክዎ መንግስቲ ኣምላኽ ኣብ ኩሉ ሰብ ኣይኮነን ኣሎ። እዛ ናይ መወዳእታ ክፋል ናይዛ ትምህርተይ ወይ ከዓ ስብከተይ እንታይ እያ ትኸውን? መንግስቲ ኣምላኽ ናብቶም ዘይረኸቡ እያ። ኣቱም መንግስቲ ኣምላኽ ክሳብ ሕጂ ብዝተፈላለየ ምኽንያት መንግስቲ ኣምላኽ ዘይረኸብኩም ዘለኹም፣ እግዚኣብሔር የፍቅረኩም እዩ። ካባኹም ዝሓሽኩ ዝበለጽኩ ሰብ ስለ ዝኾንኩ ይኮንኩን። እንታይ ደኣ ካብቲ ዝሞተ ጎይታና የሱስ ክርስቶስ ምኽንያት ምድሓን ምቕባል መንግስቲ ኣምላኽ ኮይኑለይ። ሎም መዓልቲ ኣብ ብመንግስቲ ኣምላኽ ኣባኹም ዘይመጸ ደላ ተስፋ ኣሎ ኣብ እግዚኣብሔር። ትማሊ ጥፋእ ዝነበርና ህዝቢ ሕጂ ብዛዕባ እግዚኣብሔር መንግስትን፣ ብዛዕባ መንግስቲ እግዚኣብሔር ክንዛረብ ኣብቂዕና። ንዓኹም እውን ሎሚ ብዝተፈላለየ ምኽንያት ኣባኹም እንተዘይመጸት ጎይታና የሱስ ክርስቶስ ከምዚ ይብለኩም ኣሎ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ዘሎ ኣብ ምድሪ ትኹን ኢልኩም ጸልዩ ይብለኩም ኣሎ። ንብሙሉእ ዓለም ጸልዩ ይብል ኣሎ ጎይታ የሱስ ክርስቶስ። መልእኽቲ የመሓላልፍ ኣሎ። ዕድመ ይገብር ኣሎ። ኩልኹም ነዚ ቋንቋ እዚ ክትሰምዑ ትኽእሉ። ኣብ ቶሮንቶ ዘለኹም ይኹን፣ ኣብ ካናዳ ይኹን፣ ኣብ ሙሉእ ዓለም ዘለኹም ብዝተፈላለየ ኣጋጣሚ፣ ሎም መዓልቲ ይኹን፣ ዋላ ተቐዲሑ ብዩቲዩብ፣ ጽባሕ ይኹን፣ ድሕሪ ጽባሕ ይኹን፣ ድሕሪ ዝተወሰነ ግዜ ብዘየገድስ፣ ናብዚ ጽሑፍ እዚ፣ ናብዚ ትምህርቲ እዝን ከምዚ ዝኣመሰለ ናይ ጎይታና የሱስ ክርስቶስ ስብከታትን ትምህርትን እንድሕር ኣጋጢሙኩም፣ በጋጣሚ ኣይኮንኩምን መጺኹም። በጋጣሚ ኣይኮንኩን ትሰምዕዎ ዘለኹም። እግዚኣብሔር በጋጣሚ መንግስቱ ናብ ምድሪ ኣየምጽእን እዩ። ኢየሱስ ክርስቶስ ኮነ ኢሉ ደሙ ዘፍሰሰሉ መንግስቲ ኣምላኽ እዩ። ስለዚ እግዚኣብሔር ይጽዋዕ ኣሎ። መንግስትኻ ትምጻእ በሉ ይብል ኣሎ። ዋላ ኣይረድኣና። ንሕና እውን ስለ ዝበጻሕናዮ ዕቤትን ስብሓትን እግዚኣብሔርን ኣይኮነን። ግና ምስክር ጎይታና የሱስ ክርስቶስ ኣይንኽሕድን ኢና። ጎይታና የሱስ ክርስቶስ ዝበሎ ምስክሩ ሓቂ እዩ። ኣሜን በሉ። መንግስትን ሓይልን ክብርን ናትካ እዩ በሉ። ብጀካ ናይ እግዚኣብሔር ዘለኣለማዊ መንግስቲ የለን። ስለዚ ዕድመ የቕርብ ኣለኹ። On behalf of ነቲ ቃል እግዚኣብሔር ኣምላኽ እየ ዘቕርቦ ዘለኹ። ናይ ገዛእ ርእሰይ ተልእኾ የብለይን፣ ምስክር እምበር ናይ ጎይታና የሱስ ክርስቶስ መቓልሕ እምበር ናይ ገዛእ ርእስና ኣይኮናን ንዛረብ። እቲ እግዚኣብሔር ዝዕድሞ ዘሎ እንታይ ክብሎ ፈቱ? እቲ ዝዓበየ ዕድመ፣ ዕድመ ንፈልጥ ኢና። ዘኽብረካ ሰብ እዩ ናብ ክቡር ዝዕድመካ። ናብ እንዳ ሃብታማት መርዓን ናብ እንዳ ሰበ ስልጣንን እንተተዓዲምካ ከመይ ጌርካ ናይ ዕድመ ወረቐትካ ከም ተኽብር ንፈልጥ ኢና። ግናኸ ብደይታ ዕድመ ወረቐት ክትኣቱ ይትኽእል ኢኻ። እግዚኣብሔር ኣብ ህይወትኩም ክትርድእዎ፣ ክትበጽሕዎ ዘይትኽእሉ ዝዓበየ ዕድመ በዚ ሰዓት እዚ ትሰምዑ ኣለኹም። እቲ ዝዕድመኩም ዘሎ ሰብ ኣይኮነን፣ እግዚኣብሔር ባዕሉ እዩ። ከምቲ ዘንበብክዎ ጽሑፍ ዓንተወይ፣ እግዚኣብሔር ቀደም ብዙሕ ሰዓን ብብዙሕ መገዲ ነቦታትና ብነቢያት ምስ ተዛረቦም፣ ኣብዘን ዳሕሮት መዓልታት ከዓ ንዓና በቲ ወራሲ ኩሉ ዝኾነን ዓለም ከዓ ብኡ ዝፈጠረ ወዱ ገይሩ ተዛረበና ይብል። ብኢየሱስ ክርስቶስ ይዛረበኩም ኣሎ። ብኢየሱስ ክርስቶስ ይዕድመኩም ኣሎ ናብዚ መንግስቲ ኣምላኽ። ፕሊዝ ሸለል ኣይትበልዎ። ዓለም ክትሓልፍ እያ ፍትወታ ኸኣ። እዚ ኩሉ ንሪኦ ዘሎ ክሓልፍ እዩ። ዘይትሓልፍ ሓንቲ መንግስቲ ኣላ፣ ናይ እግዚኣብሔር መንግስቲ፣ ዘለኣለማዊት መንግስቲ። ናብዚኣ ንክትኣትዉ እቲ ዝዕድም ዘሎ እንደገና ሪተሬት ክገብሮ ወይ ከዓ ክደግሞ ይፈቱ የሕዋተይ። ቀዳማይ ዝዕድም ዘሎ እግዚኣብሔር ባዕሉ እዩ። ዮሃንስ 3:16፣ ወንጌል ዮሃንስ 3:16 እንታይ ይብል ኣሎ? ኣምላኽ በቲ ሓደ ወዱ ዝኣመነ ኩሉ እንታይ ክረክብ? ናይ ዘለኣለም ህይወት፣ ናይ ዘለኣለም መንግስቲ ኣምላኽ ክረክብ፣ ንወዱ በጃ ኣሕሊፉ ክሳዕ ድህብ ንየሱስ ክርስቶስ ንዓለም ኣፍቀራ። ንኹላትኩም የፍቅረኩም እዩ እግዚኣብሔር ኣምላኽ። ንኹላትና እዩ ዘፍቅረና። ኣምላኽ ሰናይ እዩ። ብምሕረቱን ብሳህሉን ንኹሉ ይዕድም ኣሎ። ስለዚ እግዚኣብሔር እዩ ዝዕድም ዘሎ። እዚ ሰማይን ምድርን ዝፈጠረ እግዚኣብሔር ሲ ባዕሉ ብነቢያቱ፣ ብወዱ፣ ብመንፈሱ ገይሩ እንታይ ይገብር ኣሎ? ይዕድመና ኣሎ። ነዚ ዕድመ እዚ ሸለል ምባል፣ I don't know፣ እንታይ ክኸውን ይኽእል? ብእምነት ኣሜንን እወን ኢልና ንቕበሎ እዩ። ስለዚ መንግስቲ ኣምላኽ፣ እግዚኣብሔር ባዕሉ ክዕድመካ ከሎ እንድዒ ከቢድ እዩ። ኣብዚ ዳሕራይ ዘመን ከዓ ብወዱ ኢየሱስ ክርስቶስ ከዓ ይዕድመና ኣሎ። ነቲ ወንጌል ዮሃንስ 3:16 ዘንበብክዎ፣ ንመርትዖ ክኸውን ሲ ብወዱ ኢየሱስ ክርስቶስ ይዕድመና ከም ዘሎ መፍለጢ ምእታን ክኸውን ቃል ኣምላኽ ክጠቅስ እየ። ብኡ ዝሰመርኩ ፍትው ወደይ ንሱ እዩ፣ ንዕኡ ኸ እንታይ ግበርዎ? ስምዕዎ። ብወዱ ገይሩ ኣብዚ ዳሕራይ ዘመን ይዛረበና ኣሎ ምሽ ይብል ኣሎ? ንዕኡ ስምዕዎ፣ ብኡ ዝሰመርኩ እየ ይብል ኣሎ። ኣነ ብኡ ጥራሕ እየ ዝሰምር እየ ከማን ዝፈትዎ። ዝፈትዎ ወደይ ብኡ ዝሰመርኩ ንሱ እዩ። ንዕኡ ስምዕዎ። ጎይታና የሱስ ክርስቶስ እንታይ ኢሉ? እንታይ ኢልና ኢና ክንሰምዖ? መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ኣባይ ከኣ ይኹን፣ ኣብ ቤተይ ይኹን፣ ኣብ ቤተሰበይ ይኹን፣ ኣብ ሃገረይ ይኹን፣ ኣብ ምድረይ ይኹን፣ ኣብ ሓዳረይ ይኹን ኢልኩም ጸልዩ ይብል ኣሎ ጎይታ የሱስ። ነዚ ኸኣ እግዚኣብሔር ከኣ ብኡ ሰሚረ ኣለኹ በዚ ጸሎት እዚ። ብመልእኽቲ ጎይታና የሱስ ክርስቶስ ሰሚረ ኣለኹ ይብል እግዚኣብሔር ኣምላኽ ጎይታ ሰራዊት። ስለዚ እግዚኣብሔር ባዕሉ ይዕድም ኣሎ። ጎይታና የሱስ ክርስቶስ ዲኖ ካብ ሰማይ ዝመጸሉ ጎይታና የሱስ ክርስቶስ ሚስጥር እዛ መንግስቲ እዚኣ ናባይን ናባኻትኩምን ከምጽእ እኳ እዩ። ህይወቱ ዝኸፈለሉ እኮ ሃይማኖት ክተክል ደልዩ እኮ ንጎይታና የሱስ ክርስቶስ ናብዚ ምድሪ መጺኡ ኣሕዋተይ። መንግስቲ ኣምላኽ እምበር ኣባና ክተክል። ሃሌሉያ፣ ሃሌሉያ፣ ክብሪ ንስሙ ይኹን። እዚ መንግስቲ ጎይታና የሱስ ክርስቶስ ዝዕድሞ ዘሎ ኣምላኽ ክነሱ፣ ማዕረ ኣምላኽ ክነሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየስ ርእሱ የሕሲሩ መልክዕ ባርያ ወሲዱ ሰብ ኮይኑ ኣብ መንጎና ተገሊጹ። ዋይ እዚ ኩሉ ባርነትን እዚ ኩሉ ውርደትን ጎይታና የሱስ ክርስቶስ ክቡር እንዲ ነይሩ፣ ኣብ ክብረቱ ደኣ ክጸንሕ እንዲ ነይሩ። ጎይታና የሱስ ክርስቶስ እንታይ እዩ ዝብሎ? እዛ መንግስቲ ስቕ ኢላ ኣይትመጽእን እያ። እቲ ኣብ ሕቑፉ ዘሎ የሱስ ክርስቶስ ከግህዶ ኣለዎ። ስለዚ ብኣይ ገይራ እያ ትመጽእ ይብል ኣሎ። ብኻልእ ኣይትመጽእን እያ ኣሕዋተይ። ካልእ ዝተሰቕለ ኣይንፈልጥን ኢና። ሃሌሉያ። ስለዚ ዕድመ እግዚኣብሔር ባዕሉ ኸኣ የሱስ ክርስቶስ ናብ ምድሪ ብምምጻእ፣ ሕጂ ኸኣ ብመንፈሱ ናብቲ ሓቂ ዝመርሕ፣ ብዛዕባ ዝመጽእ ዘፍልጥ መንፈሱ ኸኣ ይምስክረልና ኣሎ። ስለዚ ምላሽ ክንህበሉ ግቡእ ኮይኑ ይስምዓኒ። ኣገዳሲ እዩ። ስቕ ኢልካ ዝነዓቕ ኣይኮነን። ኣብ ምድቃስኩም ሕሰብዎ፣ ኣብ ምትሳእኩም ሕሰብዎ፣ ኣብ ምስራሕኩም ሕሰብዎ፣ በይንኹም ክትኮኑ ከለኹም ሕሰብዎ፣ ኣብ ሽግር ግዜ ሕሰብዎ። እንታይ ዓይነት ዕድመ እዩ? መን እዩ ዝዕድም ዘሎ? እግዚኣብሔር ባዕሉ ሰማይን ምድርን ዝፈጠረ ኣምላኽ ይዕድም ኣሎ። ሃሌሉያ። እምበኣር ጎይታና የሱስ ክርስቶስ በይኑ እታ ትኬት፣ ከምቲ ናይ ክቡር ዕድመ ትኣትውላ ትኬት ወይ ከዓ ናይ ዕድመ ወረቐት ዝኾነት፣ ጎይታና የሱስ ክርስቶስ እዩ እቲ ዕድመ ትኬት። ቃል እግዚኣብሔር ክዛረብ ከሎ፣ "ኣነ መገድን ሓቅን ህይወትን እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን" ይብል፣ ወንጌል ዮሃንስ ምዕራፍ 14 ቁጽሪ 6። እምበኣር ናብዛ መንግስቲ ኣምላኽ እዚኣ ንኣትወላ መገዲ እንታይ እያ? ጎይታና የሱስ ክርስቶስ ባዕሉ እዩ። እሱ እዩ እቲ መገዲ፣ እሱ እዩ እቲ ሓቂ፣ እሱ እዩ ኸኣ እቲ ህይወት። ሃሌሉያ። ኣነ እየ እቲ መገዲ ይብል ኣሎ። ብዘይ ብኣይ ሓደ ሰብ እኳ፣ ሓደ ሰብ እኳ ክመጽእ ኣይክእልን። ነዚኣ ብዘይ የሱስ ክርስቶስ ናብ እግዚኣብሔር ምምጻእ ስለ ዘየለ፣ ጎይታና የሱስ ክርስቶስ መልክዕ ባርያ ወሲዱ ዝኸፈለ ከፊሉ ናብዚ ዝመጸሉ ምኽንያት እምበኣር ብኡ ስለ ዝኾነት እያ እታ መገዲ። ሃሌሉያ። ክብሪ ንኣምላኽ ይኹን ኣሕዋተይ። ኣነ መገድን ሓቅን ህይወትን እየ ይብል ጎይታ። ኣብ ክጠቕሶ ዝደሊ ካልእ ኸ ዝዓበየ ሓጢኣት ኮይኑ ዝስምዓኒ ወይ ከዓ ዝርድኣኒ ከም ቃል ኣምላኽ እውን ሓቂ ኢለ ዝርድኦ ሓጢኣት ምግባርካ ጥራይ ኣይኮነን፣ ምውዳቕካ ጥራይ ኣይኮነን። ነቲ ንሓጢኣትካ ከርሕቕ ዝሞተ ጎይታና የሱስ ክርስቶስ ኣይቅበልን፣ ነዚ ዕድመ እዚ ኣይቅበልን ምባል እቲ ዝዓበየ ሓጢኣት ናይ ሓጢኣት ሓጢኣት እዩ። ሓጢኣት ምግባር ሓደ ነገር እዩ። ነቲ ሓጢኣትካ ከንጽህ ኢሉ፣ ሓጢኣትካ ርሒቑ ናብ መንግስቲ ኣምላኽ ክዕድመካ ኢሉ ካብ ሰማይ ተዋሪዱን ወሪዱን ዝተዋረደን ጎይታና የሱስ ኣይቅበል ምባልካ እቲ ዝዓበየ ሓጢኣት ንዓይ እዚ እዩ። እምበር ሓጢኣት ዘይገብር ሰብ እኮ የለን። ኩሎም ሓጢኦም ክብሪ ኣምላኽ ስኢኖም እኳ እዩ ዝብል። ካብ መጀመርያ ካብ ኣዳም ጀሚሩ ክሳብ ሕጂ ሰብ ኩሉ ሓጢኡ እዩ። ግና ኸ ጎይታና የሱስ ክርስቶስ ኣብ መስቀል ውዒሉ መስዋእቲ ገይሩ ነቲ ሓጢኣት ከርሕቕ እሞ ምድሓን እግዚኣብሔር፣ መንግስቲ እግዚኣብሔር፣ ፍቓድ እግዚኣብሔር ኣባና ክገብር መጺኡ። ነዚ ኣይደልን እንተበልካ ኣነ እንታይ ዓይነት ነገር ክኸውን ይኽእል ኣይርድኣንን፣ ፍሕሶ ሰይጣን እንተዘይኮይኑ። ስለዚ ጎይታና የሱስ ክርስቶስ እንታይ ዝብል ዘለኹ? እቲ ዝዓበየ ሓጢኣት ነቲ ንሓጢኣትና ከንጽህ ኢሉ ኣብ መስቀል ዝወዓለን ዋጋ ዝኸፈለን እሞ ኸኣ ዝዕድም ዘሎ ጎይታና የሱስ ክርስቶስ ብመንፈስ ቅዱስ ከኣ ኣባና ዘሎ ዝግለጽ ዘሎ ዝዛረብ ዘሎ ብቓሉ ኸኣ ዝዛረብ ዘሎ ኣምላኽ ዘይምቕባል ኮይኑ ይስምዓኒ። ነዚ ንምቕባል ወዓል ሕደር ዘብልዎ ነገር ኣይኮነን፣ ዘድልዮ ነገር ኣይኮነን። ጎይታና የሱስ ክርስቶስ በዓሉ ይዕድም ኣሎ። ቃል እግዚኣብሔር ደጋጊመ ይዛረብ ኣለኹ። ናይ ገዛ ርእሰይ ቃል ናይ ገዛ ርእሶም መልእኽቲ ስለ ዘይብለይ። ሃሌሉያ። መንፈስ ኣምላኽ ዝነፈሶ ቃል እግዚኣብሔር ንዛረብ ኣለና። ጎይታና የሱስ ክርስቶስ ከኣ ይዕድመኩም ኣሎ እንደገና። ኣብ ራእይ ዮሃንስ 3:20 ከምዚ ዝብል ቃል እግዚኣብሔር ኣለና ኣሕዋተይ። ኣብ ደገ ቤት ደው ኢለ ኳሕኳሕ እብል ኣለኹ። Oh my goodness። ሓደ እኳ ድምፀይ ሰሚዑ ማዕጾ እንተኸፈተለይ ናብኡ ክኣቱ ምስኡ ክድረር እየ፣ ንሱ እውን ምሳይ እዩ። ረኣይዎ እሞ እዚ ጻውዒት ጎይታና የሱስ ክርስቶስ እኳ እዩ ድዕድም ዘሎ። ኣብ ደገ ቤት ኢሉ ኣብ ደገ ልብና ኮይኑስ ኳሕኳሕ የብል ኣሎ ጎይታ የሱስ ክርስቶስ። ዝገርም እኮ እዩ። ሰማይ ምድሪ ዝፈጠረ ጎይታና የሱስ ክርስቶስ ሲ ኣባይን ኣብ መንጎኹም ኣብ ምድሪ መጺኡ ሲ ኳሕኳሕ የብለኩም ኣሎ። ኣብ ኣእምሮኹም ኳሕኳሕ የብል ኣሎ። ኣብ ሓሳባትኩም ኳሕኳሕ የብል ኣሎ። ኣብ ልብኹም ኳሕኳሕ የብል ኣሎ። ኣብ ናብራኹም ኳሕኳሕ የብል ኣሎ። እንተ ኸፊትኩምኒ ድምፀይ እንተሰሚዕኩም፣ ድምፂ እግዚኣብሔር ንሰምዕ ኣለና። እሞ ኸኣ ምላሽ እንተሂብኩም፣ ነዚ ዕድመ ኸኣ ኣወንታዊ ምላሽ እንተሂብኩም፣ ኣነ ኸኣ ኣትየ ናባኹም ምሳኹም ክድረር፣ ንሳኹም ከኣ ምሳይ። ሃሌሉያ፣ ሃሌሉያ። ስም እግዚኣብሔር ኣምላኽና ዝተባረኸ ይኹን ኣሕዋተይ። እዛ መገዲ እዚ ኣይተለወጠትን። ቀደም ንሳ እያ። ቅድሚ ጎይታና የሱስ ክርስቶስ ዝነበረት ንሳ እያ። ሕጂ እውን ንሳ እያ። ንምንታይ እንተኢልኩም ጎይታና የሱስ ክርስቶስ ትማልን ሎምን ንዘለኣለም ንሱ እዩ፣ ኣይልወጥን እዩ። ስለዚ እዛ መገዲ እዚኣ ዘመናት ብምብዛሕ ሃይማኖት ብምቅይያር ኣይትልወጥን እዩ፣ ኣይትልወጥን እዩ። ሃሌሉያ። እንታይ ክብል እደሊ? ጽድቅን ምድሓንን ጸጋ ኣምላኽ ወይ ከዓ ውህበት ኣምላኽ እዩ። እዚ ኳሕኳሕ ዘብል ዘሎ ኣነ ክህበኩም እዩ ዝብል ዘሎ። ኣቱም እትጽዕሩ ጾር ዝኸበደኩም ናባይ ንዑ ኣነ ክዕርፈኩም ይብለና ጎይታና የሱስ ክርስቶስ። ካልኣይ ግዜ ይጽዋዕ ኣሎ። ብዙሕ ግዜ እምበር ጸዊዑ ኳሕኳሕ የብል ኣሎ። ሕጂ ድማ ኣቱም ጾር ዝኸበደኩም፣ ጾር ናይ ምንታይ? ናይ ሓጢኣት። እዚ ጾር እዚ ካብ እግዚኣብሔር ፈሊና ብመጀመሩ፣ እዚ ጾር እዚ ካብ መንግስቲ ኣምላኽ ዝኽልክለና፣ ኣነ ኸልዕለልኩም፣ ኣነ ክወስደልኩም። ናተይ ጾር፣ ፎኪስ ጾር ክህበኩም፣ ናይ ጽድቂ ጾር ክህበኩም። እምበኣር እዚ ጽድቅን ምድሓንን በይኑ በቲ ጎይታና የሱስ ክርስቶስ ከም ዝርከብ ቃል እግዚኣብሔር ይዛረበና ኣሎ። ንዓና ኸ እንታይ እዩ እንድሕልኩም? ጸጋ ኣምላኽን ውህበት ኣምላኽን ኮይኑ ተመጺና ኣሎ። ጎይታና የሱስ ክርስቶስ እኮ ከምዚ ኢልኩም ጸልዩ ክብል ከሎ ድሮ በቲ ዝገብሮ ስራሕ ተኣማሚኑ ምዃኑ ውህበት ከኣ ንዓና ክህበና እምበር ብገዛ ርእስና ከም ዘይኮነስ ኣቐዲሙ ይዛረብ። ጸጋ ኣምላኽን ውህበት ኣምላኽን፣ እዚ ጽድቂ ኣምላኽ፣ ምድሓን ኣምላኽ፣ ውህበት ኣምላኽ እዩ። ጸጋ እዩ። ብኸምኡ ብክርስቶስ የሱስ እዩ ተዋሂብና። ብኸምኡ ተዋሂብና ማለት ጎይታና የሱስ ክርስቶስ ዋጋ ኣይከፈለሉን ማለት ኣይኮነን። እግዚኣብሔር ኣምላኽ ዋጋ ኣይከፈለሉን ማለት ኣይኮነን። ንወዱ በጃ ኣሕሊፉ ዝሃበሉ እምበር ኣወንታዊ ምላሽ ክንህበሉ ነዚ ነገር እዚ ዝድርኸና እኮ እዚ እዩ። ሃሌሉያ። ኣነ ካልእ ዝሞተ ዝተሰቕለ ኣብ ዝኾነ ይኹን ሃይማኖታት ኣይረኣኹን። ኣይረኣኹን። ነብሶም ከድሕኑ፣ ብዛዕባ ነብሶም ክዋግኡ እንተዘይኮይኖም፣ ኣነ ነብሶም በጃ ኣሕሊፎም ክህቡ፣ እሞ ኸኣ ስለ ሓጢኣተኛታት ከምዚ ኸማይን ከማኹምን ክህቡ ኣይረኣኹን። ክብሪ ንኣምላኽ ይኹን። ስለዚ ጸጋ ኣምላኽ ካብ ኮነ ጽድቅን ምድሓንን፣ መንግስቲ ኣምላኽ ብጸጋ ካብ ኮነ፣ ውህበት ኣምላኽ ካብ ኮነ፣ እቲ ምላሽ እንታይ እዩ? እመን። ምእማን እዩ። ብምንታይ ኢና ንቕበለሉ መገዲ? ብእምነት ኢና ንቕበለሉ፣ ኣሕዋተይ። ብእምነት ንቀበሎ። ኣሜን በሉ እኳ ኢሉ ጎይታና የሱስ ክርስቶስ። መንግስትን ሓይልን ክብርን ናቱ እዩ። መንግስቲ ትምጻእ በሉ። ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን በሉ። ኣብ መወዳእታ ኸ ኣሜን በሉ። ኣሜን እንታይ እዩ? እወ ኢልኩም ተቐበሉ። ብእምነት ተቐበሉ። ሃሌሉያ። ሃሌሉያ። ስለዚ ብእምነት ዝርከብ እዩ። ኣብ መጽሓፍ ቅዱስ ብዙሕ ታሪኽና ክድሕንስ እንታይ ክገብር ኣለኒ ምስ በሎም ንሓደ ሰብ ኣብ ግብሪ ሃዋርያት 16:31 ብጎይታና የሱስ ክርስቶስ እመን እሞ ንስኻን ቤትካን እንታይ ክትከውን ኢኻ? ክትድሕን ኢኻ። ውህበት ኣምላኽ፣ ጸጋ እግዚኣብሔር ኣምላኽ ብእምነት ኢኻ ትቕበሎ። ብኸምኡ እዩ ተዋሂብና። ብኻልእ መገዲ ክትረኽቦ ኣይትኽእልን ኢኻ። ኣፍተር ኦል ብግብርና እውን ክንረኽቦ ኣይንኽእልን ኢና። ብግብርና ንረኽቦ እንተዝኸውን ጎይታና የሱስ ክርስቶስ ኣይምስተሰቕለን። ኩሎም ሓጢኦም ክብሪ ኣምላኽ ስኢኖም ዝብል እውን ቃል ኣምላኻዊ መርትዖ ኣለና። በዓል ኣብርሃም ብግብሮም ኣይጸደቑን፣ ብእምነቶም እዮም ጸዲቖም። በዓል ጴጥሮስ ብግብሮም ኣይኮኑን ጸዲቖም፣ ብእምነቶም እዮም ጸዲቖም። ብጎይታና የሱስ ክርስቶስ ብምእማኖም እዮም። ንሕና ብግብርና ኣይኮንና ንጸድቕ፣ ብእምነት ኢና ንጸድቕ። ንስኻትኩም ብግብሪ ኣይኮንኩም ትጸድቁ፣ ብእምነት ኢና። ቃል እግዚኣብሔር ከንብበልኩም። ኤፌሶን 2 ካብ 8 ክሳዕ 9። ኤፌሶን ምዕራፍ 2 ካብ 8 ክሳዕ 9። ናብ ምውዳይ እየ ዝቐርብ ዘለኹ። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ሪኢኹም ኣለኹም? እቲ ቀዲመ ዝተዛረብኩ ናይ ርእሰይ ሓሳብ ከም ዘይነበረ ማለት እዩ። እንታይ እዩ ዝብል ዘሎ? ሓደ እኳ ከይምካሕ ካብ ግብሪ ኣይኮነን። ብግብሪ ክትጸድቕ ትደሊ ኣለኻ? ኤፌሶን ምዕራፍ 2 ቁጽሪ ካብ ቁጽሪ 8 9 ቃል እግዚኣብሔር ይዛረብ ኣሎ። መንፈስ እግዚኣብሔር ዝነፈሶ ቃል እዩ እዚ። ሓደ እኳ ከይምካሕ ካብ ግብሪ ኣይኮነን። እንታይ ደኣ? ብእምነት ብጸጋ ኢኹም ዝደሓንኩም። ጸጋ ኣምላኽ ኣሎ፣ ብእምነት ከኣ ትቕበሎ ማለት እዩ። መንግስቲ ኣምላኽ ብእምነት ኢኻ ትቕበሎ። ውህበት ኣምላኽ እዩ። ከተጥርዮ ኣይትኽእልን ኢኻ። ሰሪሕኻ ከተምጽኦ ኣይትኽእልን ኢኻ። ሃሌሉያ። እዚ ኸኣ እንታይ ኢልዎ? ውህበት ኣምላኽ እዩ። ካባኻትኩም ኣይኮነን። ክልተ ኤግዛምፕል ኣብቲ መወዳእታ ክጠቅስ እደሊ፣ ኣብ መጽሓፍ ቅዱስ ዝተጠቕሱ ሰባት ብዛዕባ እዚ ዝምልከት ማለት እዩ። እቲ ሓደ ዘኬዎስ ክኸውን ከሎ፣ እቲ ሓደ ኸኣ ኣብ የማናይ ወገን ናይ ጎይታና የሱስ ክርስቶስ ኣብ መስቀል ተሰቒሉ ዝነበረ ሰብ ክኸውን ክዛረብ እደሊ። ናይ ግብሪ ድዩ ዋላስ ናይ እምነት ምዃኑ ከነረጋግጽ ንፈቱ። ዘኬዎስ ዝበሃል ሓደ ሓጺር ሰብኣይ፣ ሓረጣ ዝህብ፣ ማለት ብህዝቢ ዝተጸልአ ግና ሃብታም ርኹብ ዝኾነ፣ ሓጺር ስለ ዝኾነ፣ ኣብቲ ጎይታና የሱስ ክርስቶስ ዘመን ዝነበረሉ ክሪኦ ኣይከኣለን፣ ካብ ብዝሒ ህዝቢ ዝተላዕለ። እቲ ህዝቢ ስለ ዝተሸፈኖ ክሪኦ ኣይከኣለን። እዚ ሰብ እዚ ግን ኣዝዩ ንጎይታና የሱስ ክርስቶስ ክሪኦ ድሌት ነይርዎ፣ ተሃንጥዩ። ስለዚ እንታይ ገይሩ? ኣብ ኦም ሳግላ ተሰቒሉ ንጎይታና የሱስ ክርስቶስ ክሪኦ ተመንዩ። ከም ቆልዓ ሕሰብዎ እሞ፣ ሃብታም እዩ፣ ርኹብ እዩ። ከም ቆልዓስ ኣብ ኦም ተንጠልጢሉ ንጎይታና የሱስ ክርስቶስ ክሪኦ ደልዩ። ድሌት ኣገዳሲ እዩ። ንጎይታና የሱስ ክርስቶስ ምድላይ ኣገዳሲ እዩ። ስለ ዝደለየ ናይ ልቡ ዝፈልጥ ጎይታና የሱስ ክርስቶስ ከኣ ከምዚ ኢልዎ፣ "ዘኬዎስ ውረድ ንዓ፣ ሎም መዓልቲ ኣብ ቤትካ ክንድረር ኢና። ኣብ ቤትካ ክኣቱ እየ" ኢሉ። ሰብ ገሪምዎ፣ ኣሕዋተይ፣ ካብ ግብሪ ይኮነን ዝብለኩም ዘሎ። ምስዚ ሓጢኣተኛ ሓራጣ ዝህብ ሰብሲ ከመይ ኢሉ ይኾነሉ ኢሉ። ካብ ግብሪ ይኮነን። ካብቲ ጸዋዒ እዩ። ውህበት ኣምላኽ እዩ። የሱስ ክርስቶስ ፈትዩ፣ "ንዓ ውረድ፣ ኣነ ምሳኻ እየ። ደሊኻኒ ከም ዘለኻ ልብኻ ይሪኦ ኣለኹ። ተግባርካ ግን እንታይ እዩ? ሓረጣ ትወስድ ኢኻ። ተግባርካ እንታይ እዩ? ተታልል ኢኻ። ሰብ ጸልኣካ እዩ። ኣነ ግና ንሓጢኣተኛ ከጽድቕ እየ መጽየ፣ ክኹንን ኣይመጻኹን። ንዓለም ብዛዕባ ሓጢኣታ ክፈርዳ ኣይመጻኹን፣ ከድሕና እየ ዝመጻኹ።" ስለዚ ጎይታና የሱስ ክርስቶስ እንታይ ኢልዎ? "ንዓ ውረድ፣ ኣብ ቤትካ ክኣቱ" ኢልዎ። ሃሌሉያ። ስለዚ ናብ ቤትኩም ክመጽእ ህንጥያ ይሃሉ እሞ መንፈስ እግዚኣብሔር ኣባኹም ከብርሃልኩም እዩ። ግድብልኩምን ናይ እግዚኣብሔር ስራሕ እዩ እዚ። ሰብ ዝገብሮ ነገር ኣይኮነን። ሃሌሉያ። እቲ ካልኣይ ሰብ ክዛረብ ይደሊ፣ ግዜ ይወስድ ስለ ዘለኹ። እቲ ካልኣይ ከ ኣብ የማን ናይ ግብሪ ከም ደይኮነ ውህበት ኣምላኽ ከም ዝኾነ ኢና መርትዖ ብቃል ኣምላኽ መሰረት ንዛረብ ዘለና። መርትዖና ከዓ ቃል እግዚኣብሔር እዩ። ኣብ የማን ጎይታና የሱስ ክርስቶስ ዝነበረ ሓደ ኸዓ ኣብ ጸጋም ተሰቒሎም ነበሩ። ክልቲኦም ሰረቕትን መጭበርበርትን መታለልትን ምዃኖም ፍሉጥ እዩ። ኣብቲ ግዜ እቲ ድስቀል ዝነበረ ሰብ ዝሰረቐን ዘታለለን ዝዓመፀን እዩ። ተሰቒሉ ኣብ መስቀል ከዓ ይቕተል ነበር። ስለዚ so it happens እዞም ክልተ ሰባት ኣብቲ ጎይታና የሱስ ክርስቶስ ዝተሰቕለሉ ዘመንን ሰዓትን ኣጋጣሚ ኣብኡ ኮይኑ። ስለዚ እቲ ሓደ ኣብ ጸጋም ዝነበረ ብዛዕባ ጎይታና የሱስ ክርስቶስ ከላግጽ ከሎ፣ እቲ ኣብ የማን ዝነበረ ግና ሓደ ነገር ገይሩ። ሓጢኣተኛ ምዃኑ፣ ምንም ጽድቂ ዘይግብኦ ምዃኑ ፈሊጡ። ብዛዕባ የሱስ ክርስቶስ ከምዚ ኢሉ፣ "ኣብታ ትመጽእ መንግስትኻ ዘክረኒ" ኢሉ። ረኣይዎ፣ "ዘክረኒ" ኢሉ። ኣበይ? መንግስቲ። መንግስቲ እግዚኣብሔር ኣምላኽ ንዛረብ ኣለና ኣሕዋተይ። መንግስትኻ ትምጻእ ስለ ዝበለ። ጎይታና የሱስ ክርስቶስ ንዝደለየ ምጻእ፣ መንግስትኻ ዘክረኒ ንዝበለ ሰብ፣ ዋው፣ ተሓጒሱ መውት እምበር። ተሓጒሱ መር፣ ከምኡ ኢልኩም ጸልዩ እንዲ ዝብል ዘሎ። ስለዚ ጎይታና የሱስ ክርስቶስ እንታይ ምላሽ ክህቦ ከሎ? ኣወንታዊ ምላሽ ክህቦ ከሎ ንሪኦ ኣለና። "ሎሚ ኣብ ገነት ምሳይ ኢኻ" ኢልዎ። ሃሌሉያ። እዚ ሰብ እዚ እንታይ ግብሪ ጥዑይ ነይርዎ እስኪ? መዓስ እዩ ተናሲሑ? ሓንቲ ዝተናስሓ ሓጢኣተኛ ምዃኑ ተኣሚኑ ጥራይ ዘክረኒ ኣምላኽ ኢልዎ። መባእ ኣይሃበ፣ ገለ ኣይቀበለ፣ ኣባል ናይ ዝኾነ ሃይማኖት ኣይነበረ፣ ምንም ተግባር ኣይነበሮን። እዚ ሰራቂ ስለ ዝኾነ እዩ ተሰቒሉ፣ ኣሸጋሪ ስለ ዝኾነ እዩ ተሸጊሩ። ከምዚ ኸማይን ከማኹምን ኣሸጋርን ሰራቕን ሓሳውን መታለልን መጭበርበርን ዝነበረ ሰብ እዩ። ንዓይ ተቐቢልኒ ጎይታ፣ ንዓኹም ዘይቅበለሉ ምኽንያት የለን። ናብኡ ዝመጽእ ዘበለ እኳ ደኣ መጺኡ ሃንጎፋ ኢሉ ብየማና ኢዱ ይቕበል እዩ ጎይታ። ሕጂ እውን እግዚኣብሔር ንዓለም ብምልኣ ክድሕ እምበር ክጠፍእ ኣይደልን እዩ። ይጽዋዓና ኣሎ፣ ይጽዋዕ ኣሎ። ሎሚ እውን ዝተፈላለየ ግዜ ትሰምዕዎ ነዚ ቃል እግዚኣብሔር ኣወንታዊ ምላሽ ሰብ ዘይኮነ ኣነ ዘይኮንኩሲ ቃል እግዚኣብሔር ይጽዋዕኩም ኣሎ። እግዚኣብሔር ዕድመ ይቕርብ ኣሎ። እግዚኣብሔር ብዓቢኡ፣ ወዲ የሱስ ክርስቶስ ብዓቢኡ፣ መንፈስ እግዚኣብሔር ብዓቢኡ። ንሕና ግና ናይቲ ጻውዒት እግዚኣብሔር መሰኻክር ጥራሕ ኢና። ሃሌሉያ። ስለዚ፣ መልእኽተይ ናይ ሎም መዓልቲ ካብ ቃል እግዚኣብሔር በዚ ወዲእ ኣለኹ። መዓልቲ ምድሓን ሕጂ እያ ክብለኩም እፈቱ። መዓልቲ ምድሓን ሕጂ እያ። ምኽንያቱ ኣይንፈልጦን ኢና፣ ጽባሕ ኣይናትናን እያ። እግዚኣብሔር ሲ በታ ትሰምዓላ ግዜ እንታይ ዝብል ቃል እግዚኣብሔር? "በታ ቅብልቲ ግዜ ሰማዕኩኻ" ዝብል ቃል እግዚኣብሔር ኣሎ። ኣብ መጽሓፍ ቅዱስ ክንረኽቦ ኢና። ቅብልቲ ግዜ ኣላ፣ ዘይቅብልቲ ግዜ ኣላ። ጽባሕ ናትና ኣይኮነን፣ ድሕሪ ሰዓት ናትና ኣይኮነን። ስለዚ መንግስቲ ኣምላኽ ሒዝካ ዝመጸ ይምጻእ እንተ፣ ሒዝካ ዝመጸ ይምጻእ ኢልካ እንተ ተዛወርካን እንተ ነበርካን እንደይሓይሽን ተኣማሚንካ። ዝሓዝካ ሒዝካ ዘይኮነን። መንግስቲ ኣምላኽ ሒዝካ እንተ ነበርካ ጽቡቕ፣ እንተ ዘይኮነ ኸ መንግስቲ ኣምላኽ ኣለሃካ። ስለዚ መዓልቲ ምድሓን ሕጂ እያ። እዛ ትሰምዑላ ዘላኹም፣ መዓልቲን ሰዓትን በጋጣሚ ኣይኮነን። ብሽም የሱስ ክርስቶስ ይጽሊ ኣለኹ። መንግስቲ እግዚኣብሔር ኣባኹም ትምጻእ። መንግስቲ እግዚኣብሔር ኣምላኽ ከምቲ ናብ ቤተይ ዝመጸት ናባኹም ትምጻእ ይብል ኣለኹ። ናብ ቤተሰብኩም ትምጻእ፣ ናብ ዓድኹም ትእቶ፣ ናብ ቁሸትኩም ትእቶ፣ ናብ ኤርትራ ትእቶ፣ ናብ ኩሉ ዝሰምዕ ዘበለ ትእቶ ይብል ኣለኹ። በኢየሱስ ክርስቶስ ምጻእ ብኸምኡ ጸልዩ ስለ ዝበለና ጎይታ የሱስ ክርስቶስ ይጽሊ ኣለኹ። መንግስቲ ኣምላኽ ናባኹም ክትመጽእ ብሽም የሱስ ክርስቶስ ይጽሊ ኣለኹ። ፍቓድ እግዚኣብሔር ናባኹም ክኸውን ብሽም ጎይታናን መድሓኒናን ኢየሱስ ክርስቶስ ይጽሊ ኣለኹ። መልእኽተይ በዚ ወዲእ ኣለኹ። ብጸሎት ክንዓጹ ኢና። ሃሌሉያ። ቅዱስን ህያውን ዝኾንካ እግዚኣብሔር ኣምላኽና፣ ብጎይታናን መድሓኒናን ኢየሱስ ክርስቶስ ደጊምና ደጋጊምና ከነመስግነካ ንፈቱ። ኦ ኣቦ፣ ብወድኻ ብኢየሱስ ክርስቶስ ዘለዓለማዊት መንግስቲ ኣባና ስለ ዝተኸልካ ነመስግነካ ኣለና። ገና እውን ብሕጂ ናብዛ መንግስትኻ ትዕድሞም ብዙሓት ሰባት፣ ብዙሓት ቤተሰብና፣ ብዙሓት ህዝብና ስለ ዘለዉ ነመስግነካ ንባርኸካን ኣለና። ከምቲ ንሕና ዝሃብካና ዕድልን ግዜን ብዙሓት ሰባት ከዓ ትህቦም ስለ ዘለዉ የመስግነካ ኣለኹ። ገና እቶም ብሕጂ ዝመፁ፣ ስለቶም ብሕጂ ዝመፁ ሰባት የመስግነካ ንባርኸካን ኣለኹ። ገና በቶም ብሕጂ ዝመፁ ቤተሰብና እግዚኣብሔር መንግስቲ ኣምላኽ ዝቕበሉ፣ ናብዛ መንግስቲ እዚኣ ዝኣትዉ ብእምነት ብሽም የሱስ ክርስቶስ ይጽልን ይልምንን ኣለኹ። መንግስቲ ኣምላኽ ናብኦም ክትመጽእ፣ ፍቓድ እግዚኣብሔር ናብኣቶም ክትመጽእ፣ ህልውና እግዚኣብሔር ኣብኣቶም ክግለጽ፣ ብሽም የሱስ ክርስቶስ ይጽሊ ኣለኹ። እግዚኣብሔር ኣቦ፣ እዚ ኩሉ ምእንታኹም ፍቓድ ኣምላኽ እዩ እሞ ብኹሉ ኣመስግኑ ስለ ዝበልካና፣ ብሽም የሱስ ክርስቶስ ስለ ኩሉ ነገር ነመስግን ኣለና። ኩሉ ነገር ንዓና ትሓስቦ ሰናይን ጽቡቕን ስለ ዝኾነ፣ በኢየሱስ ክርስቶስ ኣሜንን እወን ኢልና ነመስግን ኣለና። ብዝኾነ ይኹን ግዜን ኩነታትን ንሕላፍ ብዘየገድስ፣ እግዚኣብሔር ጎይታ ሰራዊት፣ ንስኻ ኩሉ ትኽእልን ብዘይ ፍቓድካ ማንም ክትንክፈና ከም ዘይብልናን ተኣማሚንና ብሽም የሱስ ነመስግነካ ንባርኸካን ኣለና። ከምቲ ቃልካ ዝበሎ ኸኣ፣ ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም፣ ሰላም ደቅኻ ኸኣ ክበዝሕ እዩ ዝበልካ እግዚኣብሔር፣ ካብዚ ቃል እዚ ዝተላዕለ፣ ኣብዚ ከቢድ እዋን፣ ኣብዚ ነውጺ ዝበዝሖ እዋን፣ ኣብዚ ሕማምን ፌራን ዝበዝሖ እዋን፣ ካብዚ ቃል ብምስማዕና ዝተላዕለ ሰላምና በዚሑ፣ ምርግጋእና በዚሑ፣ ህድኣትና በዚሑ እሞ ነመስግነካ ንባርኸካን ኣለና። እዚ ቃልካ ኣረጋጊእና፣ እዚ ቃልካ የህዲእና እሞ ነመስግነካ ንባርኸካን ኣለና። እግዚኣብሔር፣ ካብ ቃልካ ንምሃር ኣለና። ብመንፈስካ ቃልካ ትምህረና ስለ ዘለና፣ እግዚኣብሔር ኣቦ፣ ብፁዓትን ብሩኻትን ምዃንና ንምስክር ኣለና። እግዚኣብሔር ኣቦ፣ ገና እውን ኣብዛ ማሕበር እዚኣ ድሕወሱ ስለ ዘለዉ ተመስገን። ስለቲ ዝሃብካኒ ዕድልን ግዜን የመስግነካ ኣለኹ። ቃል እግዚኣብሔር ክዛረብ ከምዚ ዝመሰለ ዕድል ስለ ዝሃብካኒ የመስግነካ ኣለኹ። ቅዱሳን ካብ ዘለውዎ ቦታ ኸኣ እግዚኣብሔር ኣቦ፣ ቃል እግዚኣብሔር ክሰምዑ፣ እቶም መንግስቲ ኣምላኽ ዘለዎም እምነቶም ከደልድሉ፣ እቶም መንግስቲ ኣምላኽ ዘይረኸቡ ኸኣ እምነት ክረኽቡ፣ እምነት ኣብኣቶም ክትተክል እግዚኣብሔር ብሽም የሱስ ጽሊ ኣለኹ። ስለ ዝነበረኒ ግዜ ተመስገን፣ ስለ ኩሎም ቅዱሳን ተመስገን፣ ስለቲ ኣብ ቅድሜና ዘሎ ንራኸበሉ ብሩህ ግዜ፣ ኩላህና ሓቢርና ብኣካል ብቅዱስ ምስዓም ሰላም ንበሃለሉ ግዜ ኣቐዲመ ይባርኸካን የመስግነካን ኣለኹ። ስለ ዝሰማዕኻኒ ተመስገን። ቅዱሳንካ ከኣ እግዚኣብሔር ኣምላኽ ጸሎቶም ስለ ዝተሰምዐ የመስግነካን ኣለኹ። ብሽም ጎይታናን መድሓኒናን ኢየሱስ ክርስቶስ ስም ኣሜን። ሃሌሉያ። እግዚኣብሔር ይባርኽኩም።